ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ናብ ጫካ በል ጎደሎ፣ ናብ ጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ለምለም ተኽለ። Always number one. ይከኣሎ ጅግና ይከኣሎ። ድምፂ እልልታ በስዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ብርሃነ በርሀ። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘካታ መዝገብ ንፍጹም መጥቃዕቲ ንድብድብ። ምድራስ ፍጻሜ ዘየላዝብ፣ ይከኣሎ ክደቢ ዘበዘብ። አብርሃም ሸገ። ይከኣሎ ክደቢ ዘበዘብ። ባቤክ፣ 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 ባቤክ። ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ ፀሓይ እኩት ኣስመራ። በለን መሬት ምስ ተኸባ። ተኸብኪበን ናብ ቆብራ ፀሓይ ዓለባ፣ ወጥቆራ። ሊብያ ተቐበለን ሳልሕ በሽር። ይከኣሎ፣ ሰላም፣ ሰላም፣ ሰላም። ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪኩሞ ወሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓመትና ናብ ቃሕሰም ሰዓታ፣ ኣብ ዓመትና ናብ ቃሕሰም ሰዓታ። ኣይረኸብኩን ስኢነ ቢኒ፣ መሰታ። ቢንያም ንጉሰ። ዛንታ ይከኣሎ፣ ይከኣሎ፣ ዛንታ ይከኣሎ። ጽዮን ኣደይ። ይከኣሎ። ሰላም፣ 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 ሰላም። ይከኣሎ ክኾን ምድረ ሰማይ፣ ሲማ በልካዮም ዛሕላይ ማሕላይ። ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪኩሞ ወሊዑ ባና። ባና ናጽነት ተኪኤ በረኽታ። ወሊዑ ባና። ባና ናጽነት በሪኩሞ ወሊዑ ባና። ባና ናጽነት። ዩዲት መብራህቱ፣ ቤትኤል ጳውሎስ፣ ኩልኹም ሰላም ተኸታተልቲ መደብና። ሰላም፣ ሰላም፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋን ሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ከመይ ኣምሲኹም? ከመይ ውዒልኩም? ከመይ ቀኒኹም? ሕራይ እምበኣር ንሎሚ ምሸት መደብና መደብ ደቂ ሓደ ልቢ ከምዚ ፖስት ገይረ ዘለኹ ክደግመልኩም እየ። ብኡ ክነምሲ ኢና። ስለዚ ናይ 1 ሰዓት ፕሮግራም እዩ ዘለና። ኣብዚ ናይ 1 ሰዓት ፕሮግራም ኩላህና ኸኣ ከምቲ ልሙድ ኣብ ኢንባክስ ኣይበሉን ኢኹም። ፎኪስ ኣቕሓን ፎኪስ ኣእምሮን። መምስ ዝነፈሰ ይነፍስ ወይ መምስ ዝዓበደ ይዓብድ ማለት እዩ። ኣብዚ ኣተኲርና ክነምሲ ኢና። ሰናይ ምክትታል፣ ሰናይ ምሸት ትግበረልና። ስለዚ ኣብዛ ኣተኪርኩም ሃይ ክትብሉኒ ትደልዩ ኣብቲ ኢንባክስ ሃይ በሉኒ፣ ዕድል ክበኩም እየ። ሰሰናዩ። ሓንቲ ሙዚቃ ክጋብዘኩም እየ። መን ከምካ መን ምዃንካ ንገሮም። ሙሴ ተመልሶ። ሰላም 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 ኩልኩም ጀምዓ። ሚካኤል ዕቋዝጊ። ሳባ ዘርኣይ። ሰላም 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 ሰላም። ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉዳት ምምላኽናስ ሓፋሽ ዝደነቆ። ዘካርያስ ጸጋይ። ሽኩራን ሽኩራን ዘኩ። ቴንክ ዩ ትዕሾ። ሓባቢክ ሓባቢክ ሓባቢክ። ናይ ሙዚቃ ግዜ ስለ ዘይኮነ ኣብኡ ከለና ኣብ ስራሕና ክንኣቱ። ኣብርሃም ሸገ። መርሓባ። መርሓባ ቤክ ኣብርሂሞ። ከመይ ደሓን ዶ? ሰላም እዩ ሓቢባና። እግዚኣብሔር ይመስገን። እዛ ኣርእስቲ ናይ ብሓቂ ኣገዳሲት እያ ወዲ ህዝቢ ሓወይ። መርሓባ መርሓባ። ኩሉ ግዜ ፎኩስ ኣእምሮ፣ ፎኩስ ኣተሓሳስባ ወሉድ፣ ፎኩስ ኣተሓሳስባ ከዓኒ ንየማን ኣየብል ንጸጋም፣ ልክዕ ከምዛ ኣይዓሻ ኣይለባም ማእከላይ ገልዳም ዝበሎ ማለት እዩ። ኣነ ግን ፍልይ ዝበለ ርእይቶ ኣሎ። እንታይ መስለካ? እዚ ከምኡ ዓይነት ምብዛሕ ንዓና ዝያዳ ዘትብዓና ደኣ እምበር ኣንፈትና ዘቐይረና ኣይኮነን። ምክንያቱ ፈኮስቲ ኩሉ ግዜ ሎሚ ዝበልዋ ጽባሕ ኣይደግምዋን እዮም። ረዲካኒ? ብፍላይ ኣብዚ ሕጂ ዘለናዮ ናይ ብሓቂ ፈታንን ወሳንን ዝኾነ መድረኽ ኣብ ሕቑፊ ወያነ ክጽግዑ ዝደልዩ ወይ ምስ ጸላኢና ኮይኖም በቲ ሓደ ከኣ ንህዝቢ ምእንታኻ ኢልና ኢና ዝብሉ ካብዚ ዝኸፍአ ፈኲስ ኣእምሮ ዝበሃል የለን። ስለዚ ህዝብና ናይ ብሓቂ ቅኑዕ ህዝቢ እዩ፣ ንቑሕ ህዝቢ እዩ። እዚ ሕጂ ዝናፈስ ዘሎ ዝበዝሕ ዘሎ ናይ ፈኮስቲ ኣእምሮ ዌብሳይታት ይኹን ፖስታት ከዓኒ ንዓና ዝያዳ ዘደርዓናን ዝያዳ ዘሐይለናን ደኣ እምበር ዘዳኽመና ኣይኮነን ዝብል ኣረኣእያ እዩ ዘለኒ። ኣሃ፣ ኦኬ፣ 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 ራይት። ቴንክ ዩ። እታ ሓንቲ ግን ንኹሎም ደቂ ሓደ ልቢ፣ ነዞም ፈተውቲ ሃገር፣ ነዞም ኩርዓትን ሓበንን ዝኾንና ዓንዲ ሕቖ ናይዚ ህዝብን ናይዚ ሃገርን ናይዚ መንግስትን፣ ኣብቲ ኮሜንት ክንህብ እንከለና ነዞም ከምዚኦም ሃሱሳትን ፎኪሳትን እንተ ደኣ ኣብቲ እሶም ፖስት ዝገብርዎ ንሕና እጃምና ኣበርኪትና ርእይቶ ንህብ ወይ ድማ ምስኦም ኣይፋልካን ከምዚ ኣይኮንትን ከምዚ እያ ንብል ተኾይናሲ ኣብቲ ጓይልኦም ኣቲና ንቆጻጸር ስለ ዘለናሲ ብዙሕ እንተዘየቕለብናሎም ይሓይሽ። ምክንያቱ ከምታ ፖስት ዝገበርዋ ባዶ ጀሚራ ባዶ ክትውዳእ እንከላ ንጽባሒታ ካልእ ኣርእስቲ እዮም ዘምጽኡ እምበር ነታ ትማሊ ዝነበረት ኣይቅጽልዋን እዮም። ስለዚ ናተይ ምኽርን ናተይ ርእይቶን ኣብቲ ናት ጓይላ ኣቲና ኣይንቆጻጸ። ኦኬ፣ ኦኬ፣ ኦኬ። እዚኣ እያ ርእይቶይ ወዲ ህዝቢ ሓወይ። ሕራይ ኣብርሃም ሸገ፣ ኣነ እውን ኣመስግነካ ብስመይን ብስም ተኸታተልቲ መደብና፣ መደብ ደቂ ሓደ ልቢ። የቐንየለይ፣ ብልቢ የመስግነካ። Thank you. Thank you, thank you. You're welcome. ምሸት ሰላም ንኩሎም ደቂ ሓደ ልቢ። መርሓባ። ሕራይ ሰላም እቶም ኩልኹም ሕጂ ትኣትዉ ዘለኹም። ካልኦት እውን ሃይ ይበሉኒ፣ ሃይ እንተኢልኩምኒ ዕድል ክበኩም። ምኽንያቱ እቲ ግዜ ክንጥቀመሉ መታን ማለት እዩ። ኣብ ዝኾነ ስፍራ ናብ ዝኾነ ቦታ ንስራሕ ድልዋት የዋይ መሰታ። እድምን ከይበላ ናይ ፍቕሪ ዛዕዛዕታ ዋጋ ከይሓወቶ ናይ ሬሳ ተሲሳ። ስራሓ ትፍጽማይ የለን ድማ ቦታ። ያ ዓዲ ሓወሻ። ንደርግ ዘብከቶ ተሓቢኡ ባይታ። ታንክታት ወድያተን ታሪኻዊ ዛንታ። ካብ ጎልጎል ወሲዶም እዚ ሓርማት፣ እዚ ሓርማት። ተሃዳደ ሓይሊ መን ከማይ በሃሊ። እኽታት ኣኺቡ ናብ ኩሉ ዘዋሪ። ፈጺሙ ዘይሓይዋይ። ምእንታን ክንጠብቆ ክሳድ ክንሓንቆ። ኣብራኹ ሰቢርና ሓደጋ ክንወድቆ። ብዘይ ጉድኣት ምዝላቕናስ ሓፋሽ ዘደነቖ። ዝከስከሰ ደሙ ብጻይና ዝፈሰሰ ደሙ። ኣታ ወትሩ ህልው እዩ ዘይርሳዕ ስሙ። ማስ ባሲሎስ። መቓብር ሰፊሩ እባ። ኩሉ መሬት ከይዱ ኩሉ ሰውነቱ። ክቡር ስጋ ፍልሖ ኮይኖም መነጽሱ። እምኒ ጸቒጥና እባ ክዳኑ የዒንቱ። ከምዚ ኢልና ንፋኖ እባ ፍቑራት። ኣልማዝ ገብረ ሃዋርያት። ሕራይ፣ ሃይ ተትብሉ ነይርኩም፣ ጽቡቕ ነይሩ። ሃይ ዝበለካ የለን። እቲ ግዜ መታን ክንጥቀመሉ ግን ኩሉ ግዜ እዚ ግዜና ከዓ ሕጽር ዝበለ እዩ ኣብዚ መደብና። ምናልባት ንኩላህና ዝጠቅም ዝበልናዮ እዩ። ምናልባት ግን ሓጺሩ ትብሉ ኣይትስኣኑ እንተኾን ኢኹም፣ ግን ንኩላህና ኣብ ሕጽር ዝበለ ግዜ ኣገዳሲ ዝበልካዮ መልእኽቲ መሓላሊፍካ ምኻድ እዩ። ስለዚ፣ ክንጅምር ኢና ማለት እዩ። ሕጂ እንድሕር ጀሚርኻ እንታይ ትፈልጥ? እቲ ሕጊ ፍሉጥ እዩ። ሃይ ምባል የለ፣ ምድዋል የለ ማለት እዩ። ምኽንያቱ እቲ ቀዳማይ ዕድል ንዓኹም እንድሕር ሂበኩም፣ መርሓባ ራዊት፣ እቲ ኤልሳ፣ ኩላኹም። ሕጂ እቶም ሕጂ ትኣትዉ ዘለኹም ሰላም ኩልኹም። መጀመርያ እምበኣር ናይ ሎሚ ምሸት ኣርእስትና፣ ኣብታ ኣርእስትና ኣተኩር ኣቢልና፣ እዞም ፈኮስቲ ወይ ፈኲስ ኣቕሓን ፈኲስ ኣእምሮን። ሕጂ መምስ ዝነፈሰ ንፋስ ይዓብድ ማለት እዩ። ሕጂ እዚ ክንብል ከለና ከመይ ማለት እዩ? ምናልባት ኣብዚ ሶሻል ሚድያ ኩላህና ኤርትራውያን ንርእዮ ኢና፣ ንከታተል ኢና። መሕለፊ ግዜ ጥራሕ ተኾይኑ ኣይንቕልበሉ ንኸውን ኢና። ጉዳይ ሃገር እንድሕር ኮይኑ ኣብቲ ሃገርን ሃገራውነትን ወይ እቲ ወለዶ ናበይ ገጹ ይኸይድ ኣሎ ወይ ነዚ ወለዶ ናትና ዝኽህውትቱ ገለ ሚድያታት ኣሎ ዶ? እንታይ ይመስል? ብሓፈሻ እዞም ንብሎም ዘለና ወይ ዝፈኾሰ ኣቕሓ እንድሕር ንኣብነት ዝኾነ ታኒካ ንበሎ እሞ ታኒካ ማይ ዘይብሉ ጥርሑ ነቐምጦ፣ ንፋስ ተመጺኡ ስቕ ኢሉ ይኸይድ። ከረውረውረውረው እንዳበለ ይኸይድ። ፈኮስቲ ኣእምሮ ከ እንታይ እዮም ዝገብሩ? መምስ ዝነፈሰ ንፋስ እንታይ ይገብሩ? እነፍሱ። ውሕ፣ ውሕ፣ ኛው፣ ኛው፣ ውሕ፣ ዓዕ፣ ኡ ይኸውን ማለት እዩ። እዚኦም ሕጂ ኣየኖት እዮም? ከመይ እዮም ዝመስሉ? ንሎሚ ምሸት መደብና፣ መደብ ደቂ ሓደ ልቢ፣ ገለ ኣብዛ ኣተኩር ኣቢላ፣ ንኣብነት ምናልባት ኣብዚ ሕጂ ንሪኦ ዘለና ሶሻል ሚድያ፣ ዘይኤሪትራውያን ማለት እዩ፣ እዞም ብሕማም መበቆል ዝሳቐዩ፣ ብሕማም መበቆል ዝሳቐዩ፣ ነዚ ብሩኽ ህዝቢ፣ ነዚ ለዋህ ህዝቢ፣ ነዚ ተባዕ ህዝቢ ኣፍልጦ የብሎምን። ጣይትኡ በሊዖም፣ ቁጮ በሊዖም፣ ማጨሙእ ሰትዮም፣ ሓርጭ ለዊሶም ክንዲ ንዓዶም ዝኸዱ፣ ኣብዚ ደገ ኮይኖም እንታይ ይገብሩ ኣለዉ መስለኩም? በቲ ምወላ ናይ ዓዶም፣ በቲ ዝሞተ ማለት እዩ፣ ፈኩስ ዝኾነ ኣእምሮ ናይ ወያነ እንዲ፣ በቲ ፈኩስ ኣእምሮ ሕጂ እዚኦም ከ እንታይ ይብሉ? ሰሪሖም ደቆም ክንዲ ዝኣልዩ፣ ኣብ ዕላምኦም ነፂሮም ምስ ሕብረተሰቦም ክንዲ ነቲ ዘዕበዮም ሕብረተሰብ፣ ነታ ዘዕበየቶም ሃገር ኣክንዲ የቐኒለይ። ምናልባት ኣይዕሻሽዮም እምበር ኣብ ኣሜሪካ ተወሊዶም ዝዓበዩ ኣብ ዓዲ እንግሊዝ ሃገራዊ ናሽናል የካይዱ እዮም። ናሽናሊቲ ምስ ወሰዱ ሃገራዊ ኣገልግሎት ናይቲ ሃገር ዝኾነት ሃገር ከምኡ እዮም። ሕጂ እዚኦም ነታ ሃገር ስለ ዝወለዱላ፣ ስለ ዝተወሊዶም ዝዓበዩላ፣ ኣብ ዒራቅ ከይዶም ስውኡላ፣ ኣብ ሊብያ ከይዶም ከዓ ስውኡላ ማለት እዩ። እዚ ስትረፍ ንሕና እዞም ናይ ቅልውላው መንነት ዘለዎም ዓሌት ናይ ዘርኢ ትግራይ ማለት እዩ፣ ዓሌት ናይዞም ኣትማን። ሕጂ እዞም ዓሌት ናይ ኣትማን ዘሎ እንታይ እዮም ዝብሉ? ንዱይ ናይ ልቢ ይሓልም ዝበሃል ኣሎ። ዝጠፈሸ ማለት እዩ፣ ዝሞተ። እዚኦም ሕጂ ናይ ልቦም ጥራይ እዮም ዝሓልሙ። ሕጂ ብዛዕባ ህዝቢ ኤርትራ ኸ ኣፍልጦ ኣለዎም፣ ህዝቢ ኤርትራ ኸ እንታይ ይብለና ይብሉ ዶ ኣይብሉን እዮም። ናይ ልቦም ጥራይ እዮም ዝሓልሙ። ሕጂ ኣነ ሰማይ ዝሃገረ ኤርትራዊ ኮይነ ኣነ ብዛዕባ ትግራዋይ ተሓላቒ ክኸውን እየ ኢሉ ይሓስብ ኣሎ? ዋላ ኣብ ሽረ ተወሊደ ዕበ፣ ዋላ ኣብ መቐለ፣ ዋላ ኣብ ዓድዋ። ኣነስ መበቆል ናይ ኣቦይ ናይ ኣደይ ትግራዋይ እንድሕር ኮይነስ ሓላይ ናይ ኤርትራውያን ክኸውን ይሕሰብ ድዩ? ዋላ ኣብ ኤርትራ ተወሊዶም ዕበዩ፣ ዋላ ኣብ ባሕሪ ተወሊዶም ዕበዩ፣ ዋላ ኣብ ጋሽ ባርካ ተወሊዶም ዕበዩ፣ መበቆል ናይ ትግራይ ዘለዎ ሓላይ ናይ ህዝቢ ኤርትራ ክኸውን ብምንም ተኣምር ኣይከኣል። ዝከኣል ነይሩ እንተዝኸውን ንሕና ኣብኡ ተወሊድና ዝዓበና ብሕብሪ ዓይኒ ኣይምሰጎጉና። ንሕና ብሕብሪ ዓይኒ ፈልዮም ንዓና ንሰሃራ ብስማት ናትና ኸዓ ንኣሜሪካ ይምኸዱን። እዞም ሕጂ ብናይ መበቆል መንነት ዝሳቐዩ ዘለዉ ማለት እዩ። ሕጂ ነቲ ዘዕበዮም ህዝቢ ሓደ ኣይፈልጥዎን እዮም ንህዝቢ ኤርትራ። ህዝቢ ኤርትራ ፈታዊ እዩ ዝፈልጥ ህዝቢ፣ ጸላኢ ኸዓ ፈልጥ እዩ። ንጸላኢ በፍንጩ እዩ ዘሽትት፣ ንፈታዊ ኸዓ በፍንጩ ኸዓ ሰቲቱ ዝፈልጥ እዩ። ምሽ ብዓይነይ ብእዝነይ ገለ መለ ገና ክኸይድ ከሎ ኤርትራዊት ኣደ ዝወለደቶ ካብ ትግራዋይ ፍታሕ ክመፀኒ፣ ትግራዋይ ዓርከይ እሞ ኣማኺረስ ገለ ለውጢ ክረክብ እየ ድብል ኣይከኣልን እዩ። ዝከኣል ነይሩ እንተዝኸውን እዞም 90,000 ህዝብና ዝተሰጉ ኣብኡ ተወሊዶም ዓብዮም እሞ ኣገልግሉ ንዑ ኺዱ ምስ ተባሃሉ፣ ንዑ ኺዱ ተዋግኡ። ምኽንያቱ ንስኹም ኢትዮጵያን ዝብል መንነት ኣለኩም ምበሉ። ምኽንያቱ መስታወቅያ ናይ ኢትዮጵያ ገይሮም ስለ ዝነብሩ ዝነበሩ ማለት እዩ። እዚኦም ኩሉ ግዜ ባዶ ኣእምሮ ምን እንታይ ይገብሩ መስለኩም? ኣበይ ከም ዘለዉ ኣይፈልጡ፣ እንታይ ይገብሩ ከም ዘለዉ ኣይፈልጡ፣ ብዛዕባ ምንታይ ይዛረቡ ኣይፈልጡ። ነዚ ቅዱስ ህዝቢ እንታይ ክገብሩ ደልዮም? ሓዊ መጋርያ ከኣጉድሉ ከይደቀሱ ሓድሩ ማለት እዩ። ንኣብነት ትግራይ ክንብል ከለና ትግራይ መን እዩ? ሕጂ ትግራይ እዚ ኣብ መቐለ ዝሳቐ ዘሎ፣ ዝሰሓግ ዘሎ ጠበቕቲ እንድሕር ካብ ሕቑያ ቆሪፅካ እቲ ጭራ ኣይቀልጢፉ ይመውት ነይሩ። ሲሉ ጥርጥር ይብል እቲ ጭራ ማለት እዩ፣ ተፈጥሮ ማለት እዩ። ሕጂ እዚ ካብ ሕቑኡ ተቆሪፁ ዘሎ መራኸቢ ንኣዲስ ኣበባ ስኢኑ፣ መራኸቢ ንናዝሬት ስኢኑ፣ መራኸቢ ንጎንደር ስኢኑ፣ መራኸቢ ንሱዳን ስኢኑ፣ መራኸቢ ንየመን ስኢኑ፣ መራኸቢ ንኤርትራ ስኢኑ ዝሳቐ ዘሎ ጭራ ናይ ወያነ ማለት እዩ። እዚኦም ጭራ እዚኦም እንታይ እዮም ድሕርና? እዚኦም ፈኮስቲ ኣእምሮ እዮም። ዝገብርዎ ኣይፈልጡን እዮም፣ ዝብልዎ ኣይፈልጡን እዮም። ኩሉ ሰብ ይሓንኽ እዩ ኣብ ዓለም፣ ይሓፍር እዩ። እንታይ ኮን ይብለኒ? ብፍላይ ኣብ ባህሊ ናትና ኤርትራውያን ንሕና ባ እንታይ እሞ ክብለኒ? እንታይ ከትብለኒ? ዋላ ጎረቤትካ ኹን ባ እዚ ኩሉ ምስ ዓበየ እንታይ እሞ ክትብለኒ እያ? ባ ከምዚ ዓይነት ክዳን ተኸዲነ፣ ከምዚ ዓይነት ኣዘራርባ ክዛረብ ምስ እንታይ ከ ክብሉኒ? እዚ ኣብ ባህሊ ናይ ኤርትራውያን ልሙድ እዩ። ኣብ ትግራይ ከምዚ የለን። ጓል ተኾይና ንሽርሙጥና ቅሉዕ ኣብ ጽርግያ ዋላ ቀትሪ መዓልቲ። እዚ ባህሊ እንታይ ከይብለኒ ዝበሃል የለን ናቶም፣ የለን ባህሊ። ሕጂ እንተሪእኹሞ ማለት እዩ ሰልፊ ገይሮም ወተሃደራት ማለት እዩ። ወተሃደራት ሰልፊ ንምንታይ? ሕጂ ደይሓንኽ እዩ ማለት እዩ። ዋላ ሓንቲ እንታይ ከይብሉና ደይብሉ ሲ ደይሓንኩ ማለት እዩ። እዚኦም እንታይ እዮም? ፈኮስቲ ኣእምሮ። ፈኮስቲ ኣእምሮ ስለ ዝኾኑ ፈኮስቲ ኣእምሮ ሕጂ ኣይሓንኽን እዩ። ኣብ 21 ክፍለ ዘመን ወታደራዊ ሰልፊ ንመን ኢኻ ትሪኦ? ንመምህር፣ ንዶክተር፣ ንዓና ንፖለቲካ፣ ንዓና ንኤርትራውያን ዝኾነ ይኹን ኣምር ኣብዚ ቻይና ትኹን ዋላ ፈረንሳ ዋላ ጃፓን ምሽ ዓጋመ እዩ ዝብል። ንዓና ሰልፊ ከርእዩና ወይ ከምዚ ኣፅዋር ኣለና ወይ ኣርበጃ ኣለና፣ እዚ ይኮነን። ኮምፒውተራላይዝ ታንክ ገዲፎም ዝኸዱ፣ ነፋሪት ብህይወታ ከላ ገዲፎም ዝኸዱ እኮ እዮም እዚኦም እቶም ተጋሩ ዝበሃሉ። ነፋሪሲ ብህይወታ ከላ ንዓኣ ካብ ላዕሊ ደብዲብካሲ ቡምባ ምድርባይ ማለት እዩ። ንዓኣ ገዲፎም ራሕሪሖም ዝኸዱ ህዝቢ እኮ እዮም እዚኦም። ሕጂ እዚኦም ንዓና ክምህሩና ኣይኮኑን። እንታይ ደኣ ስለ ዘይሓንኩ፣ እንታይ ስለ ዝኾኑ እዮም? ፈኮስቲ ኣእምሮ ስለ ዝኾኑ። ሕጂ ኣብዚ ማስ ሜድያ እንተርኢናዮ ዓሌት ናይዚኦም ፈኮስቲ ኣእምሮ ከዓ እንታይ ይገብርሎ ምስለኩም? ከምዚ ፈኩስ ኣቕሓ ገረውረው እንዳበለ ንኸይድ ኣብዚ ማስ ሜድያ ከዓ ዓመተ ምሕረቱ ዝሓለፈ ዘረባ ገረውረውረውረውረውረው ትግራይ ትግርኝ ዶ ኣነ ትግራዋ እየ ንኤርትራ ግን ሓልየሉ እየ ትደው ደሎ መንግስቲ ዲክታተር እዩ ዶ ክቃለስ ከሎ ወላ ሓንቲ ንህዝቢ ኤርትራ ንህዝቢ ትግርኛ ከጥፍእ ኢሉ ይመፅእ ዶ? እዚ ሕጂ ፈኩስ ኣእምሮ እዩ ከም ዝገብር። ምክንያቱ ሓደ ግዜኦም ንምንታይ ክጥቀምሉ ግቦም ነይሩ። በዚ ክዳናገር ዝኽእል ኤርትራዊ እንተሎ ምናልባት ሃገራዊ ዕጥቂ ዘይብሉ፣ ምናልባት ሃገራዊ ዕጥቂ ክንብል ከለና ሃገራዊ ንቕሓት ዘይብሉ ቆልዓ ትሕቲ ዕድመ ክኸውን ኣሎ። ምናልባት ወይ ሰበይቱ ትኸውን ወይ ደቁ ደቂ ደቁ ከዓ ገለ ምሻ ኣሎ። ኣነ ኤርትራዊ እየ እሞ ንኤርትራ ሓልየለ እየ ድብል ወይ ይብልዎ ኣለዉ ኢልካ ከዓ ምውፃእ ፈኩስ ኣእምሮ እንድሕር ኮንካ እንታይ ትገብር ኣለካ ኣይትፈልጥን ኢኻ። ልዕሊ ኣነስ ንዓይነይ ድሓሊ ሰብ ኣሎ ኣብዛ ሜድያ እኽበኩም ማይክ ነዘን ዓይነይ ልዕለይ ድሓልየለን ኣሎ። ኤርትራ እኳ ዓይኒ ኤርትራውያን ናይቶም ሕር ኣቦን ኣደን ኦሪጂን መበቆሎም ደምን ዓፅምን ዘለዎ ሃገራዊ መንነት ዘለዎም ብሌን ዓይኖም እዮም። ልዕሊ ነፍሲ ወከፍ ኤርትራዊ ብሌን ዓይኑ ድሓሊ መበቆል ትግራይ ዘለዎ መበቆል የመን ዘሎ ኣሎ ኢልኩም ትሓስቡ? እዚኦም ግን ፈኮስቲ ኣእምሮ እዮም። ግዜኦም ከባኽኑ ስቕ ኢልካ ዕንክሊል ክብሉ ነቲ ህዝቢ ክስቶ ከዓ ከምዚ ኢሉ ክስቶ ከዓ ከምዚ ኢሉ ደድሕሪኦም ስለ ንኸይድ ከዓ ንሕና እውን መማሰይ ስለ ንጥቀመሉ ክስቶ ከዓ ከምዚ ኢላ ክስቶ ከዓ ከምዚ ኢሉ እንተዘይኮይኑ እዚኦም ኩሎም ብናይ መንነት ቅልውላው ዝልፍልፉ ፈኮስቲ ኣእምሮ ኢና ንብሎም ንሕና ሕጂ በዚ መደብና። ኩላህና ኣብዚ እንዲና ዘለና ፈኮስቲ ኣእምሮ ንብሎም። ፈኩስ ኣእምሮን ፈኩስ ኣቕሓን እንታይ ትገብር? መምስ ዝነፈሰ እዩ ዝነፍስ። ባዶ ጎሮኛ ባዶ ታኒካ እንተሎ ከረውረውረውረው ንፋስ ተመፂኡ ወይ ከዓ ቆርማዕማዕ እንድሕር ኣሎ ማይ ዝሰተናሉ ቆርማዕማዕ ንፋስ ወስዶ ማለት እዩ። ባዶ ኣእምሮ ከዓ ልክዕ ከምኡ እዩ ትገብር። ፈኩስ እንድሕር ኮይኑ ኣእምሮ ድብሎ ይፈልጥኒ፣ ድዛረቦ ይፈልጥኒ፣ ናበይ ከም ዝኸይድ ኣይፈልጥኒ፣ ብዛዕባ መን ይዛረብ ኣሎ፣ ስለምንታይ ይዛረብ ኣሎ ኣይፈልጥን። ንኣብነት ገለ ካብዞም ዝብለኩም ዘለኹ ንሎሚ ምሸት ገለ ካብኡ በብኽፋል ማለት እዩ። እዞም ፈኮስቲ ኣእምሮ ናይ መንነት መበቆል ቅልውላው ዘለዎም ኣነስ በደ ይውለደለይ ኣነስ ብሓንቲ ብሓትነ ይውለደለይ። ሕጂ እንታይ እዮም ኣብ ኤርትራ ዘየለ ኤርትራዊ ዘሪእኻዮ ክበቁል ዘይክእል ቃላት ይዛረቡ። ትግራይ ትግርኝ ይብሉኻ። እንታይ ማለት ትግራይ ትግርኝ? ዋላ ንሶም ኣይገልፅዎን እዮም። ኣብ ኤርትራ እትረፍ ዘሪእኻዮ ክበቁል ከምዚ ዝመኸነ ኣእምሮ ዝዘርኦ ዝበቁል እዩ። ካናዳ ናይ ስድራይ ኣብ ኣፍሪቃ ከይዱ እኮ ኣይበቁልን እዩ። ካናዳ ናይ ስርናይ እዚ ናይ ትግራይ ድዕብዮም ቆልዑ ዘሪኦም ዓመተ ምሕረቱ ዝሓለፈ ናይ ካናዳ ብኬሚካል ገይሩ ቀደም ዝመኸነ እዩ። ሕጂ እዚ እንታይ እዩ ኩሉ ግዜ ንምንታይ ይብዎ ነፍራስ ገለመለ እዮም ዝጥቀምሉ። ኣብ ትግራይ ከዓ ንህዝቢ እዮም ዝጥቀምሉ። ሓንሳ ኣርባዕተ ክወልዳ፣ ሓንሳ ሓሙሽተ ክወልዳ፣ ሓንሳ ሽዱሽተ ፅቡቅ እዩ ደውልድ ስርናይ ገለ እዮም ዝብሉ። ትግራዋይቲ ደበጀካ ምውላድ ካልእ ሕማም ስለ ዘይብላ ማለት እዩ። ሕጂ እዚ ኩሉ ግዜ እንታይ ኢና ክንብል? ንሕና ንምንታይ ኢና ንዛረበሉ ዘለና? ስለምንታይ ኢና ከምኡ ንብል ዘለና? ሕጂ ኣብ መሰረቱ እዞም ፈኮስቲ ኣእምሮን እዞም ፈኮስቲ ኣቕሓን ብጀካ ገረውረው ወላ ሓንቲ ትሕዝቶ የብሎምን ኣብቲ ውሽጦም። ኤርትራዊ ድሕሾ ዝፈልጥ እዩ፣ ደዋፆ ዝፈልጥ እዩ። ኣነ ነዛ ዓይነይ ንምንታይ ዳቪስታ ገይረላ ኣለኹ? ናይ ምርኣይ ፀገም ዘለኒ ይኮንኩ። መከላኸሊ ናይ ዓይነይ እዩ። መከላኸሊ ድርዒ ናይ ኤርትራ ልዕሊ ኤርትራዊ ኣሎ ኢልና ንሓስብ ወይ ይሓስቡ ዶ ሰብ? ከምዚ ሓደ ትግራዋይ ኣባሻውል ብግለት ተዓበየ ተመስገን ንብሎ ሓደ ዘሎ፣ ኣነ ኤርትራዊ እየ፣ ትግራዋይ እየ፣ ኣነ ንህዝቢ ኤርትራ ከምዚ ክገብረሉ እየ ገለ ሓደ ብዛዕባ ትግራዋይ ትግራዊነቱ ንዕኡ ምልከት ዘገድሰና ኣይኮነን። ተደልዩ ሕመቕ ተደልዩ ንፋዕ ንዕኡ እዩ ዘገድሰና ኣይኮነን። ግለት ናይ ዓባሻውል በሊዕኻ ዓቢኻ ግለትካ በሊዕኻ ፅቡቕ ቀኒለ ኢልካ ክትከይድ ኣለካ ኣይኮነን ከ። ጥር ኢልካ ሲ ገረውረውረውረው ትብል ከምዚ ጥርሖ ኣእምሮ ስቕ ኢልካ ገረውረው። ኣነ ንህዝቢ ኤርትራ ትውደሎ መንግስቲ ከምዚ ጌርና ንወደብ። ሕጂ ይሓፍር እዩ ሓደ ሓደ ግዜ። ኩሎም ተቃወምቲ ዝመስሎም ሰባት ኣለዉ ኣይኮኑን። ደድሕሪ ፈለው ዝገብሩ ተጋሩ እዮም። ሕጂ ኣነ ስቕ ኢለ ኣይኮንኩን፣ ንዕኡ ረኽቦ እየ ብውሽጢ። ትግራዋይ እየ ግን ምስኡ ኣነ ሪሊ ክነግረኩም። ዕላምኡ እንታይ ይፈልጥ እየ፣ ኣካይዱ እንታይ ይፈልጥ እየ። ንኤርትራውያን ኣብ ውሽጢ ኣቲኻ ፋሕፋሕ ምባል፣ ንኤርትራውያን ፋሕፋሕ ምባል ቀሊል ኣእምሮኦም መምስ ዝነፈሰ ንፋስ እዮም ዝነፍሱ። ከይተሓለልኩ፣ ከይኮረኹ፣ ከይሓረቁ ኣብ ውሽጦም ኣትየ ኤርትራዊ ተመሲለ ሰላም ክኸልኦም። ምኽንያቱ ንሕና ነዛ ንፅበያ ዝነበርና ሽረ ዓድዋና ፋሕፋሕ ደበለ ብዘይካ ኢሳያስ ካልእ የለን። ብዘይካ ሓማሴን ካልእ የለን። እታ ሕማም ናቶም እዚኣ። እዚኣ እታ ሕማም ናቶም እያ። ሕጂ ኩላህና ነትናትና ክህልወና ክእል እዩ። ምስ ናይ ትግራይ ንራኸብ ሚድያ፣ ወላ ኣብቲ ሽረ ኮፍ ኢልና ምስኦም ንራኸብ እውን ኣለና እኮ። ትግራዋይ እንታይ እዩ? ባዶ ገረውኛ ሓንጎል። ጸሊኦዮ ከይመስለኩም። ፎኪስ ኣእምሩ ባዶ ገረውኛ እዩ። እቲ ዝገብርዎ እንተሪኢኻዮም፣ ሕጂ ኣብ 21 ክፍለ ዘመን ኣድጊ ጌርካ፣ ፈረስ ጌርካ፣ በቕሊ ጌርካ፣ ናይ ጻባ ዘለዎ ኣጽዋር ጌርካ፣ ኣተኻኹስኡ ዘይትፈልጦ፣ ዕጥቂ ዘይትፈልጥ፣ ሚሊታሪ ኣከዳድና ዘይትፈልጥ፣ ሎሚ ንህዝቢ በዚ ሕማም ከሎ ሰብ ተወሺባ ኣብ ገዛ ከላ ሓይልና ክነርኢ፣ ኣምሓራ ከይትመጸና፣ ኦሮሞ ከይትመጸና፣ ሕና እኮ ትግራይ ኢና። ትግራዋይ ንትግራዋይ ዘይፈልጥ ፍጡር ኣሎ ድዩ ብዛ ዓለም? ትግራዋይ ግን መፍለጢ ረቋሒ ኣለዎ። ባዶ ርእሱ። 28 ዓመት ዝገበሮ ግራት፣ 28 ዓመት ዝሃነጾ ፓላሶ፣ 28 ዓመት ዘቐመጦ ገንዘብ ከይለዓለ፣ ኣብ ካንሸሎ ተሓቢኡ ዝነብር እዩ። እዚ ትግራዋይ ቀሊል ከይመስለኩም። ናይ ትግራይ እዚኣ ናቱ ፊልድ እያ። ትግራዋይ ግን እንታይ እዩ ዝሰርሕ እንተልካ፣ ቅርሕንቲ ኣሎ። ነቲ ሰላም ዘሎ ህዝቢ ሰላም ክረክብ የብሉን። ሕጂ ንምንታይ ሄኖክ ህዝቢ ትግራይ እኮ ምስኪን እዩ፣ ህዝቢ ትግራይ እኮ ለዋህ እዩ። መለስ ዜናዊ ኣቦ ተጋሩ። ፍካሬ ተጻሒፍዎ ብተጋሩ። ንዖም ፈጣሪኦም ማለት እዩ። ከምዚ ንኣብነት ኣብ ሃይማኖት ናትና እምነ ኣረጋዊ፣ ኣብነ ተክለ ገለመለ ዝበሃል ኣሎ ምሽ ሪኢኹም? ወይ ኣደይ ማርያም ንበላ ገለ። ከምኡ ኣብ ፍካሬ ጽሑፍ እዩ። ኦ መለስ ዜናዊ፣ ኦ መለስ ምእንተ ዜናዊ መለስ መሓረኒ፣ ምእንተ መለስ መሓረኒ፣ ምእንተ መለስ ጠምየ ኣለኹ ኣጽግበኒ፣ ምእንተ መለስ ንትግራይ ኣማዕበላ፣ ምእንተ መለስ ኣነ። ሓደ ቤተክርስትያን ፍካሬ ከምኡ ተጻሒፉ። ዝጸላእኽዎ ከይመስለኩም ግን። መለስ ከ እንታይ እዩ እንድሕልኩም? ጸላኢ ናይ ህዝቢ ትግራይ። ህዝቢ ትግራይ ይፈልጥዎ ኣይፈልጥዎ፣ ንጸላኢኦም ግን እንታይ ገብሩ? ካብ ናይ ኣብነ ተክለ ሲ ናይ መለስ ፍካሬ ምንባብ ሕሸና ኢሎም ቤተክርስትያን ገይሮም ስለ መለስ ኢሎም ዝልምኑ ኣለዉ። ሕጂ እንታይ እዩ እዚ ህዝቢ እዚ? ባዶ፣ ባዶ ኣእምሮ ማለት እዩ። ፎኩስ ኣእምሮ ማለት። ሕጂ እዚ እንታይ ይብል ነይሩ እንድሕር ተቦኦም ሪኢኹሞ፣ ተቦኦም ዝዛረቡ ዝነበረ እንታይ ይብል ነይሩ? ንሕና እንተዘይሓሊፍልና እዩ። እዎ። ኤርትራውያን እናሓለፈሎም ትም ኢልና ንርኢ ኢልካ፣ እዚ ዓሻ ጥራይ እዩ። ዓሻ ኤርትራዊ ጥራይ ዝሓስቦ እዚ እዩ። እዚ ይሕሰብ እዩ። ወይ ተታሒዝና ጸላም፣ ወይ ተታሒዝና ብርሃን፣ ወይ ተታሒዝና ምዕባለ፣ ወይ ከዓ ተታሒዝና ኸዓ ኣብ ድኽነት። ሕጂ እዚ እንታይ ሕሊፍልና እስኪ ሕሰቡ ሕጂ። ሕሰቡ እሞ፣ ኣነስ ናይ ሱዳን ጎረቤት እየ። ኣነ መውለድ ፊ ጋሽ ባርካ እንድሕር ኮይነስ ጎረቤት እየ። ንሱዳን ጥሜት ክምነየሎም፣ ንሱዳን ሒዘዮም ክጠፍእ ኣለኒ ብል ኣነ ሕጂ ኣመሓዳሪ ዞባ ጋሽ ባርካ ተኮይነ። እንታይ ገይሮም? ሰብ እንዲ ኣነ፣ ሰብ እንተኮይነ ማለት እዩ። ሕማቕ ድምነ እንታይ? ሰይጣን ማለት እዩ። ሕጂ እዚ ነፍሲ ወከፍ ኣነ ስለ ዝዛረቦ ዘለኹ ናይ መለስ ቃል እየ ዝደግመልኩም ዘለኹ። እንታይ ስለ ዘሕለፈልና እዩ? ኩሉ ግዜ ሰይጣን ምዕባለ ናይ ሕብረተሰብ ክርኢ ስለ ዘይደሊ። እቲ ቀንዲ ኲናት ኣብ ልዕሌና መእወጂኦም ከኣ እዚኦም እንታይ እዮም? ንሕና ምዕባለ ከይነምዕብል። ኤሪትራ ኣብ 97 ዝረኣየቶ ምዕባለ ብናህሪ ብዕጽፍታት ጎዩ ስለ ዘሎ፣ ንሶም እንድሕር ተወንጭፎም ሲንጋፖር ክኾኑ እዮም፣ ንሕና ከኣ ጠቕላላ ክንጠፍእ ኢና። ስለዚ እንታይ ክንገብር ኣለና? ሒዝናያ ንጥፋእ። ምስቲ ሰራቂ ህዝብና፣ ምስቲ ለማኒ ህዝብና፣ ነቲ ህዝቢ ከኣ ከምኡ ንግበሮ። እዚ ሕጂ ናይ ሰብ ኣይኮነን። ናይ ምንታይ? ናይ ኣእምሮ ዘይብሉ ሰብ፣ ፎኩስ ኣእምሮ። ኤርትራ ብኦም ትደኪ ትህብትም እንታይ ገይሮም? እንተ ሓመቐ 1 ሚልዮን ህዝቢ ትግራይ፣ 150 ንኾኑ ኣብ ደንበ ናይ ኣቦይ ጸባ ሰትዩ፣ ብራሕ ሰትዩ። 800 ኾነ ኣብ ደንበ ናይ ሓወቦይ ኣብኡ ይወልዳ ይሓርሳ። ተጋሩ ማለት እዩ። ኣብኡ ይወልዳ ይልምና። በዚ ኸዓ 500 ኾኑ ኣብ ግራት ዝሰርሑ። እንታይ እዮም ኮይኖም እዮም? ንእሽተይ ስዑዲ ተረኺቦም እንታይ ይኸፍልዎ? ትግራዋይ ግን ከምኡ ይሓስብ፣ ነዊሕ ኣይሓስብን። ትግራዋይ ናይ ሎሚ ጥራይ ዝሓስብ። ሕጂ እዚኦም ፎከስ ኣእምሮ፣ ከምዚ ገረወኛ ታኒካ ዘይብሉ ዋላ ሓንቲ ጥራሕ እዩ ገረወኛ። እቲ ሓንጎል ጥራሕ እዩ። ሕጂ እንተሪእኹሞ፣ ሰልፊ እንድሕር ሪእኹሞ እንታይ ይገብሩ ኣለዉ? እንታይ ይገብሩ ኣለዉ? እቲ ሰልፍስ ንምንታይ እዩ? ሰልፊ ኣብ ሳዋ ተገይሩ እሞ ከምኡ ክንገብር። ዋ። ሓንቲ ፊስካ ፈልጥ ድዩ ትግራዋይ? ኣይፈልጥን። ሓንቲ ፊስካ። ብሓንቲ ፊስካ 25 ብሎክ፣ 30 ብሎክ ይንቀሳቐስ እግሪ ኤርትራዊ። ረም! ብሓንቲ ፊስካ እየ ዝብሎ። ብሎክ ክብል ከለኹ ክንደይ ርሕቐት ኣለዎ? 3 4 ሄክታር፣ 5 ሄክታር ኣለዎ። ብሓንቲ ፊስካ። ሰልፊ ንኤርትራዊ እንታይ እዩ? ከም ኣደ ኣቦ በልዎ ብሓጺሩ። ንዝኾነ ኤርትራዊ፣ ካብ ወዲ 18 ዓመት ንላዕሊ። እዚ ሕጂ ኣብ ትግራይ ዘሎ ኸ፣ እቲ ሓደ ጸሊም ተኸዲኑ፣ እቲ ሓደ ካልእ ሕብሪ ጫማ ተኸዲኑ፣ እቲ ሓደ ገመድ ኣሲሩ ከምዚ ናይ ደርጊ ንሻዕብያ ኣሲሩ ከምጽእ፣ እቲ እቲ ሓደ ባኒ ክልምን በቲ ብረት ሒዙ ትሪኦ፣ እቲ ሓደ በቲ ስቕ ኢልካ። እዚ ሕጂ እንታይ እዩ? በቲ ሓደ ተቆኒና ገለ። ሕጂ እዚኦም ፈኮስቲ ኣእምሮ ስለ ዝኾኑ፣ ከምዚ ፈኲስ ኣቕሓ ንፋስ ኣብ ዝወሰዶ፣ ንሳቶም ከኣ ፈኮስቲ እዮም። ሕጂ ኣብዚ ናይ ማስ ሜድያ ትማሊ ዝነበረ ኣብ ዓዲ እንግሊዝ ናይዞም ማሕበር ልሙሳን ማለት እዩ። ማሕበር ልሙሳን ወይ ማሕበር ስንኩላን ኣእምሮ፣ ኣብ ኤርትራ ዘሎ መንግስቲ ብጥሜት ዝቐተሎ ህዝቢ ዲክታተር ስለ ዝኾነ ሲ ተቃወምቲ ኤርትራዊ ሓደ ኤርትራዊ ደልዩ ይረኽበለይ። ናይ ወያነ ማስ ሜድያ ይብለኩም፣ ፈኮስቲ ኣእምሮ ምዃኑ። እቶም ኣብኡ ዝነበሩ ኩሎም ተጋሩ እዮም። ካብ በዓል ዓንዲት ጀሚርካስ ተጋሩ እዮም። ስጋ ደቀይ ክኸትት ኢለ ዓንዲት። ዓንዲት ሓንቲ መዓልቲ ንሓንቲ እግሪ ኣንቢርላ ኣይፈልጥን ኤርትራ፣ ተዓሊሙ ይፈልጥ። ክኸይድ መስለኩም ወዲ መን ይኸጥፍእ? ስጋ ደቀይ ይብል። ትግራዋይ ምምሓል ንዑ ሓላል። ዓንዲት ኣይኮነን ዶ ጥይት ሒዙ ክዋጋእ ምስ ህዝቢ ሰራዊት ኤርትራሲ? ዋላ ንዓ ከይድካ እሞ በቲ ጎረቤቶም ክትሓልፍ ኢልካ ድኸይድ የለን። ንመን ኣጥፍኡ ግን እዚኦም ድሕልና? ንሳቶም ምወላ ስለ ዘለዎም ነቶም ቆልዑ። ጭንቅዓት ሒዞም በዚ እንታይ እሞ ኣለካ ምሽ፣ ኣለካ ምሽ፣ ዲሞክራሲ ኣለካ ምሽ፣ ጽብቕቲ ጓል፣ ሕርባ፣ ሕማ ሒዝካ ዶ፣ ገለመታት ዶ ክዛረብዎ ትኽእሉ ነቲ ትግርኛ ከማን ዘይትፈልጦ ማለት እዩ። ኣለካ ምሽ፣ ኣለካ ምሽ፣ ወዚ ዲክታተር ዘሎ ኣለካ ምሽ፣ በቃ ዓድና ምኸድና ኣብዚ ከማን ንጽለል ኣለና፣ ኣለካ ምሽ፣ ኣብኡ ተኸይድና ኣገልግሎት ክብለና፣ ኣለካ ምሽ፣ ዲሞክራሲ ኣለካ ምሽ። እዚኦም ሕጂ እንታይ እዮም? ነዚኦም ወዲ ከምዚኦም እንታይ ገብርዎም? ፈኮስቲ ኣእምሮ ምስ ረኸቡ፣ ምስኦም ከዓ ፈኮስቲ ኣእምሮ ረኸቡ። ብዘይፍላጥ ከምዚ ናይ ንፋስ እክብ ኢሎም ይኸዱ። ሕጂ ፈኩስ ኣእምሮን ፈኩስ ኣቕሓን ስቕ ኢሉ ምስ ዝነፈሰ ንፋስ እዩ ዝዓቢ። ስለምንታይ? እዚኦም ፈኮስቲ ኣእምሮ ናይ ማሕበር ለማኖ ትግራይ ግዙኣት ገሊኦም ሕጂ ንኣብነት እቶም ነቲ ኣኼባ ዘዳለዉ ቢልዮናት ዶላራት እዮም ዝቕበሉ ካብ ትግራይ። እቶም ዘይትቕበሉ ከ እንታይ ክትገብሩ ትኽእሉ? እቶም ወላ ሓንቲ እቶት ዘይብልኩም ንምንታይ ትኾኑ? ምናልባት ሕጂ ንሕና እኮ ፍትሒ ደሊና፣ ፍትሒ ዝኾነ ሰብ ዝፈልጥ የለን። ኣነ እንተዝሓቶም ካብኦም ፍትሒ እንታይ ማለት እዩ ተዝብሎም፣ ኣለካ ምሽ ሕርማ ሒዝካ ትኸይድ፣ ኣለካ ምሽ ኬላ ዘይብሉ ትኸይድ፣ ኣለካ ምሽ ሃገራዊ ኣገልግሎት ዘይብሉ ትኸይድ፣ ኣለካ ምሽ ኣብ ደለኻያ ትሓድር፣ እዚ ድብለካ እቲ ፍትሒ። ፍትሒ እንታይ ምዃኑ ዝፈልጥ ዋላ 40 ዓመት ተቓሊሰ እየ ድብለኒ ተቃዋሚ፣ ኣብዚ ማልመሰ፣ ኣብዚ ደገ ኮብሊለ እየ ድብለኒ ሰብ፣ ኣነ ማይክ እኹል እዩ። ፍትሒ ቃል ብቓሉ እንታይ ምዃኑ እንተዝፈልጥ። ምኽንያቱ ፍትሒ ኣብቲ ዘለዎ ዓዲ ኣብ ኣሜሪካ ኣብ እንግሊዝ ኣሎ ድዩ የለን እንታይ ይመስል እቲ ፍትሒ ዝፈልጦ ሰብ የለን። ሕጂ ኣብኡ ኣብቲ ቤት ጽሕፈት ከይዶም ከ ድምልሰሎም ብጥራጦም ዝስሕቕ የለን። ካብቲ ድበሎ ሰሚዕኹሞ እንድሕር ኮንኩም እንታይ ይመስለኩም? ሕጂ ኮሮና ዕጹው ስለ ዝኾነ ብደብዳበ ስደዱልና። እንኩሞ ኣብ ደብዳበ እንድሕር ኮይኑስ ምቕባል ይኣብዎም ብጥራጦም ኣይስሕቑን እዮም። እዚኦም እንታወት እዮም? እኽብካብ ናይ ዓድዋ፣ እኽብካብ ናይ መለስ፣ መጋበርያ ናይ ትግራይ ምዃኖም ስለ ዝፈልጥዎ እንታይ ይብሉ? ነቲ ደብዳበ ከማን ኣይተቐበልዎ። ኣብ ነፍሲ ወከፍ ንሕና ሰላማዊ ሰልፊ ዝገበርናሉ ብወግዒ ደብዳቤና ሒዝና፣ ብወግዒ ደብዳቤና ኣረኪብና፣ ብወግዒ ተማሳጊድና ኢና ንወፅእ፣ ዋላ ኣይግበርዎ። ንዖም ግን ከም ጥራጦም ኣይሰሓቕሎም። ግደፉና ኢኻ ኮሮና ኣሎ ኢሉ። እሞ ዋላ እቲ ደብዳበ ክንበኩም ገለ ኢሉ። ኖ፣ ኖ፣ ቦስጣ ጌርኩም ስደድዎ። ነዚኣ እዮም ኢሎም ኣፋንዮሞ። ምርሑና ክንመርሕ፣ ምርሑና ክንጋደል። ኣነ ምናልባሽ ኣብዚ ክጋደል ዝኽእል ኤርትራዊ ኣሎ እንተዝብለኩም ሲ፣ ኤርትራዊት ኣደ ድወለደቶ ወይ ኣቦ ዝጋደል ዝኽእል ሰብ የለን። ንዓ ተበገስ ኢልካስ ንግንባር ትኸይድ። ንኣብነት ዋላ ኣብ ተጋሩ ከማን እንድሕር ሪኢኹም ሓደ የማነ ትግራዋይ ዝበሃል ሪኣ፣ የማነ ንጉሰ ዝበሃል። ኣብ ዓዲ ስደት ነይሩ ጥቕልል ኣቢሉ ንኽቃለስ ኢሉ ኸይዱ። ሓቁ። ተቓላሳይ እዩ፣ እዚ ተቃዋማይ እዩ። ከምኣ ትገብር ኣብዞም ቶም በተቃዋሚ ሪኢኹም ትፈልጥዎ ካብ 1900 ባ 2009 ጀሚሮም የለን ኣይትረክብን ኢኻ። እንታይ እዮም ዝገብሩ? ንቃለስ ኣለና። ኣበይ ኮይኖም እዮም ዝቃለሱ? ኣብ ማስ ሜድያ ኮይኖም። ኣብ ማስ ሜድያ ቃልሲ የለን። ማስ ሜድያ ኣጠቓቕሙ ስለ ዘይፈልጥዎ ጥራይ። ማስ ሜድያ እንታይ እዩ? ማስ ሜድያ ነቲ ንምናልባት ንሕና መራኸቢ ከምቲ ስሙ እኳ ክገልጾ ዝኽእል ሰብ ስለ ዘየለ እምበር መራኸቢ ብዙሃን ማለት ብዙሓት ተራኸባ ኣብዚ። ንሕና ንኣብነት ኤርትራውያን እንታይ ንግበር? ኮቪድ መጺኡ ኣሎ ኣብ ዓድና። ኦኬ። ስለዚ እንታይ ንግበር? ኣብ ውሽጢ ሰለስተ መዓልቲ ነዚ ሕጂ ገንዘብ ከይከይድ ኢሎም ይተኣገድ ዝብሉ ዘለዉ ንዓለም ደስደምም። ነታ ሃገር ካብ ርእሳ ስጋዕ እግራ ቀንበይበይ ኣቢልናያ። ሕጂ በዚ ስለ ዝተራኸብና ተጠቒምናሉ ዶ ማስ ሜድያ? እወ። ሓደ ካብቲ ብሉጽነት መራኸቢ ማስ ሜድያ እዩ። ንሕና ክንጸርፍ ዲና ኣብዚ ንመጽእ? ኣይኮንና። ክንውድብ ከ ንመጽእ ዶ? እወ። ንመን? ነቶም ዘይፈልጡ፣ ነቶም ዝጋገዩ ዘለዉ። ንሕና ምናልባት ንዘለዉ ሰብ ደኣ ቁሪ ናበይ ደሊኻ ናብ ክዱናት ዕሩቓት ኮ ትሕዛት። ንሕና ደኣ ንዘለዉ ሃገራውያን ንቕሓት ዘለዎም ብልሓት ዘለዎም እንታይ ኢልናዮም? ደይገድሰና። ንመን ደኣ? ነቶም ሃገራዊ ላምስያ ዘይብሎም፣ መከላኸሊ ላምስያ ዘይብሎም፣ ሃገራዊ ንቕሓት ዘይብሎም ከኣ ምስ ዝነፈሰ ንፋስ ከይነፍሱ። ምኽንያቱ ፈኲስ ኣእምሮ ዘለዎ ሰብ በዚ ብዛዕባ ኤርትራ ብዛዕባ ፍትሒ ክዛረብ ይኽእል እዩ። ፍትሒ እንታይ ማለት እዩ ግን ዝፈልጦ ሰብ እዩ። ልዕሊ ኣብ ኤርትራ ዘሎ ፍትሒ ኣብ ኣሜሪካ ኣሎ፣ ኣብ እንግሊዝ ኣሎ ዝብለኒ ሰብ ዘሎ ዓሻ እዩ። ፍትሒ እንታይ ምዃኑ ስለ ዘይፈልጥ። ሕጂ እዚኦም ፈኮስ ኣእምሮ ግን እንታይ ገብሩ እንድሕር ኢልና፣ ሓደ ክልተ ናይ ድሮጋ ሰባት፣ ምናልባት ኣብ ዓዲ እንግሊዝ እንድሕር ሪኢኹማ ሰማያዊት ባንዴራ ተኸዲና ጽርግያ ጽርግያ ትኸይድ፣ መንበሪ ገዛ ደይብላ ተሪኢኹማ ማለት እዩ። መንበሪ ገዛ፣ ኣነ ጸልየ ከጸልም ገለ መለ ኢለ ኣይኮንኩን። መንበሪ ገዛ ደይብላ ናይ ድሮጋ ሰብ እያ። ኣዲኣ ኣበይ ከም ዘላ ኣይትፈልጥ፣ ተመሲሓ ኣይትዝረብ፣ ኣብ ጽርግያ ትሓድር። ሎሚ ስኻ ተሕዲርካያ፣ ጽባሕ ንግሆ ሓደ ሕድራ። ንምንታይ ሕድራ? እንዳ ጥዑያት ትሓድር ከይመስለካ፣ ከምኣ ሸገግ ድበሉ እዮም ዝሕድርዋ። ነዛ ትበልዓ እንዳለመነት፣ ሃብኒ ብ5 ቅርሺ፣ ሃብኒ ባ 3 ቅርሺ፣ ናይ ድሮጋ እያ። ቤት እውን የብላን ማለት እዩ። ሕጂ ነዚኣ ድሮጋ ክንበኪሎምስ ኤርትራውያን ከምዚ ክንገብር ኣለና ኢሎም ይዛረቡ። ነታ ሽዑ ድህብዋ ጥራይ። ሕጂ እዝን ወዲ ከምዝን እንድሕር ኮይኑ፣ ሕጂ እንታይ ከምዚ ኮይኑ ኣብዚ ማስ ሜድያ፣ ሰላም ተሳእኖ ኣብዚ ማስ ሜድያ ከምዚ ኢሉ ዋዕዋዕ እብል ኣሎ። ሕጂ ክነቕልበሉ ዘለና ንሕና ኣብዚ ማስ ሜድያ ርግኣት ኣሎ። እቲ ርግኣት ምስ መን እዩ? ምሳና እዩ። እቲ ዓቕሊ ምስ መን እዩ? ምሳና። እቲ ዓወት ምሳና እዩ። ንሕና ኣበይና በጺሕና? ሰማይን ምድርን ገይሮም ክርእይዎ ኣለዎም። ዝኾነ ሰብ ማለት፣ ዝኾነ ኤርትራዊ ክሓስቦ ዘለዎ፣ ንሕና ምስዞም ኡይ ድብሉ ጽርግያ ጽርግያ ከይዶም ወይ ገረውረው ዝብሉ ከምዚ ታኒካ ማይ ዘይብሉ፣ ምስኦም እንታይ ይመስለና? ፍልልይና ሰማይን ምድርን ማለት እዩ። ሕጂ ካበይ እዩ ዝብገስ እንድሕር ኢልና፣ ካብቲ ውሽጢ ሃገር እዩ ዝብገስ። ካብቲ ውሽጢ ሃገር እዩ ዝብገስ። ንሕና ኣብ ኤሪትራ ሕቡን መንግስቲ ኣለና። ኣነ ዝኾነ ኤሪትራዊ ክሕበነሉ ዘለዎ እዩ ዝነግረኩም። ኣቦኻ ንፉዕ እንተኾይኑ ክትሕጎስ ኣለካ። ኣዴኻ ንፍዕቲ እንተኾይና ክትሕጎስ ኣለካ። ኣዴኻ ገገዲፋትካ እንዳ ስኽራን ትሓድር፣ ኣቦኻ ገገዲፍካ እንዳ ስርቂ ትሓድር እንተኾይኑ እኮ ኣቦኻ ኣይኮነን። ከም ኣቦታት ኤሪትራ ኣቦ ደሊኻ ኣብዛ ዓለም ስጋ ዝለበሰ ክረክብ እየ ዝብለኒ ሰብ ዓሻ ጥራይ ወይ ኤርትራዊ ዘይኮነ። ከም ኣደታት ኤርትራ ኣብዛ ዓለም ኣዴታት ክረክብ እየ ዝብለኒ ዘሎ ዘይ ኤርትራዊ ወይ ከዓ ዕቡድ እዩ፣ ኣእምሮኡ ዝሰሓተ። ኤርትራዊ ብደም ንዓጽሚ ናቱ እዩ ዝነብር። ኤርትራዊት ኣደ ንቡር ቁኖ ዘይተቆነነት ኣላ ስጋዕ ሕጂ ንዕድሚኣ 70 ዓመት ትጋደል ዘላ። ኤርትራዊት ኣደ ኣብ ማህፀና ቆልዓ ዝበሃል ዘይብሉ ደይትልእኽ ማይ ኣምፅኣለይ ዘይትብል ስጋብ ሕጂ ትቃለስ ዘላ ኤርትራዊት ኣደ ብማህፀና ሃገራዊ መንነታ ዘውሓሰት፣ ብማህፀና ሃገር ዘምፀት፣ ብማህፀና ህላዌኣ ተረጋግፅ። እዚኣ እታ ኤርትራዊት ኣደ እያ። ኣቦታትና ከ እንታይ ይመስሉ? ሰብ ክዕርፍ እየ ክብል ከሎ እሶም ንስራሕ ወፍሩ። ሰብ ፅቡቅ ክኽደን እየ ክብሉ ከለዉ ክዳን ክኽደኑ ግዜ የብሎም። ንዕኦም ንምጥፋእ ዓለም ክትጎዩ ከላ ንሶም ብርእሶም ከዓ ኣይንጠፍእን እዩ። ዓለም ንኤርትራ ከተንበርክኽ ከላ በንጻሩ እዛ ውልዶ ሃገር ኤርትራ ንዓለም ኣብራኻ ተሐምሺሻ ሓሞት ተፍስሶ። ኣብ ኣብራኻ ከዓ ሰጉዱ። ልዕሊ 150 ኣምባሳደራት ኣብ ኤርትራ እንድሕር ኣለ እንታይ ክገብሩ እዮም እዚኦም? ቀደም እንታይ ይገብሩ ነይሮም? ኤርትራ ምድረ ስእል እያ፣ ኤርትራ ምድረ ሓዊ እያ፣ ኣብኡ ክነብር ኣይክእልን ሰብ፣ ኣብኡ ክሕረድ ደኸውን፣ ኣብኡ ክኸይድ ጋርዲ ከማን የብሎም። ሳላ መን እዩ እንተኢልና፣ ሳላ እዞም ጽኑዓት ሰብ መትከል ኣቦታትናን ኣዴታትናን። ነዚ ኣብ መንግስቲ ኤርትራ ዘሎ ሰብ ኣነ ይቃወም እየ ዝብለኒ ኤርትራዊ ሃገራዊ መንነት ዘሎ የለን። ኣነ ብርግጽ ስለ ዝኾንኩ እየ ዝብለኩም ዘለኹ። ኣነ ስለምንታይ እንተኢልና፣ ኣነ ነቦይ ክቃወሞ መሰል ኣለኒ። ሕማቕ ገይሩ እንተዕብዩኒ፣ ሕማቕ ገይራ እንተዕብያትኒ ነደይ እውን ቋይቋ መሰል ኣለኒ። እንታይ ጌርክለይ? ክዓቢ ከለኹ ከምዚ ጌርክለይ፣ ክዓቢ ከለኹ ከምዚ ጌርካ ንኽብል ክእል። ኣነ ተኸዲንያ ዘለኹ ክዳን ዘይክደኑ ኣቦታት ኣለዋ። እስኽን ተኸዲንክና ዘለኽን ዘይክደና ኣዴታት ኣለዋ። ንስለ መን? ንስለይ ንስለኹምን እምበር ንስለ ደቆም ኣይኮነን። ንስለ እዛ ሃገር እዚኣ ክብሉ እዮም። ልዕሊኦም ነዛ ሃገር እዚኣ ሓልየለያ ዝብል ዘሎ ሓደ ወዲ ተንቤን ግለት ናይ ኣባሻውል በሊዑ ዝዓበየ፣ ሓደ ወዲ ዓድዋ ማይጨባን ብራሕ ናትና ገይሩ ምስ ኣኽላባትና ዝዓበየ መን ክሓልየልና? ታዋይ እዚ፣ ታወይቲ እያ እዚኣ። ዘመንያ ግርምቢጥ ማይ ንዓቐብ ዝበሃል። ፎኩስ ኣእምሮ ተሎ ግን ክኣምን ይኽእል እዩ። መምስ ዝነፈሱ ስለ ዝነፍስ ማለት እዩ። ቆልዓ ትሕቲ ዕድመ እንተኾንካ፣ ትሕቲ ዕድመ ዝበሃል የለን ኣብዚ ዘመን እዚ። ብፍላይ ወዲ 18 ዓመት ሃገር መሪሖም እዮም ኣቦታትና መፅኦም። ደቂ 18 ዓመት ኣዴታትና ሃገር ተሓንጊጠን እየን መፅአን። ስለዚ ኣነ ንእሽቶ ኢልካ ከማን ነብስኻ ኩሉ ግዜ ከተሽካዕልላ የብልካን። ምናልባት ክትመጽእ ከለኻ ካብ ባሕሪ ክትመጽእ፣ ካብ ሊብያ ክትመጽእ ጭንቀት ኣሎ፣ ድኻም ኣሎ፣ ጻዕሪ ኣሎ፣ ማእሰርቲ ኣሎ፣ ምቕጥቃጥ ኣሎ፣ ምጥማይ ኣሎ። ክትጭነቕ ትኽእል ኢኻ። ነቲ ዝተጨነቐ ኣእምሮ ስጋዕ ድሓዊ እንተዘይኮይና፣ ኣነ ቆልዓ እየ፣ ኣነ ትሕቲ ዕድመ እየ ዝበሃል የለን ጽቡቕ። ቆልዓ ዝበሃል ንእሽተይ ቤቢ፣ ብፍላይ በተዓባብያ ናይ ኤርትራዊት ኣደ ካብ ወዲ 10 ዓመት ንታሕቲ ንላዕሊ ዘሎ ቆልዓ ክትብሎ ኣይትኽእልን ኢኻ። ምኽንያቱ ኤርትራዊት ኣደ ነቲ ወዲ ዓመት ወዲ 10 ዓመት ገይራ እያ ተዕብዮ፣ ስሒላ፣ ሃኒጻ፣ እናጠመየት ንዕኡ ተጽግቦ፣ ንዑ ትዕንግሎ። ኖን ከምዚ ናይ ትግራይ ማይ ፈትፊትካ ንደቅኻ ምሃብ ኣይኮነን። እናተዓባብያ ነፍሲ ወከፍ ኤርትራዊት ኣደ ንፈልጥ ኢና። ዓሪቓ ከላ ወዳ ትኸድን ኤርትራዊት ኣደ፣ ጠምያ ከላ ወዳ ትዕንግል እያ። ጠምዩ ከሎ ወዱ ድዕንግል እዩ። እዚ እቲ ኣተዓባብያ ናትና። እዚኣ እታ ኤርትራዊት ኣደ። ልዕሊ እዚኦም ነዛ ሃገር እዚኣ ድሓልየላ፣ ልዕሊ እዚኦም ነዛ ሃገር እዚኣ ዝከናኸና ሰብ ኣሎ ኢልኩም ትሓስቡ ወይ ንሓስብ? ኣይኮነን። እንታይ ዳ እዩ ዝዋዕዋዕ ዘሎ? እዚኦም ፈኮስቲ ኣእምሮ ኩሉ ግዜ እንታይ እዩ? መምስ ዝነፈሰ ንፋስ ክነፍሱ። ኣብ ዓድዋ ዘላ ተዓጽያ ዘላ ትግራይ ኡይ ተበለሲ ንዕኦም እንታይ ጥራይ? ኣብ ዓድዋ ዘላ መን እዩ ኣብኡ ገይሩ ዓጽዋ? ዋ፣ ቀደም ከ ካብ ዓድዋ መን ድዩ ወሲድዋ? ሕጂ ዝኾነ ኤርትራዊ ታሪኽ ናትካ እዩ፣ ዋላ ተቃውሞ። ታሪኽካ ዓቅቦ፣ ክትሕበን ንዓኻ፣ ንዓኻ ክጠቕመካ። ኖን ንዓይ ክጠቕመኒ፣ ነንደቀይ ክጠቕሞም፣ ወይ ከዓ ንጎረቤተይ ክጠቕሞም፣ ንዓኻ ክጠቕመካ። ታሪኽካ ዓቅቦ። ታሪኽካ ምስ ኣሜሪካ ኣይመሳሰልን። ታሪኽካ ምስ ተንቤን ኣይመሳሰልን። ታሪኽካ ምስ ሱዳን ኣይመሳሰልን። ታሪኽካ ምስ የመን ኣይመሳሰልን። ናትና ታሪኽ ሕሩይ እዩ። ናትና ታሪኽ ብሉጽ እዩ። ስለምንታይ? ሕሩያን ብሉጻን ስለ ዝኸፈልናሉ። ሕሩያን ብሉጻን ዝኸፈልካሉ ታሪኽ እንታይ እዩ? ሕሩይን ብሉጽን እዩ። ስኻ ክትቃወም ትኽእል፣ ሓሳብ ኢኻ ትቃወም፣ ንታሪኽካ ኣይትቃወም። ምስ ኣቦኻ ደይ ትሰማማዕ ተኾንካ እኮ ነቲ ስጋ ሓኺካ ኣይትጉሕፎን ኢኻ። ሓሳብ ኢኻ ደይ ትሰማማዕ ምስ ኣቦኻ። ዘየሰማምዖ ኤርትራዊ ኣሎ ድግን እዩ ድብል የለን። እዚ ብዚ ወፂኡ ዘሎ ክመሃር ዘይደለየ፣ ክሰርሕ ዘይደለየ፣ ኣንፈቱ ዝሰሓተ፣ ኣእምሮኡ ጠቕላላ ዘጥፈአ ኣንፈቱ ማለት እዩ። እዚ እዩ ጥራይ ውሕድ እዩ። ሕጂ ኣብዞም ናይዞም ብመንነት ዝሳቐዩ ክንዲ ዘለዉ ትግራይ ትግርኛ ዝዛረቡና፣ ኣነ ትግራዋይ ኣቦይ ኣደይ ኤርትራዊት እያ፣ ከምዚ ኣነ ንኤርትራ ድሓልየላ። ኣነ ዝኾኑ ትግራዋይ ንኤርትራ ልዕሊ እዛ ዓይነይ፣ ነዛ ዓይነይ እዚኣ ልዕለይ ድሓልየላ ሰብ የለን። ልዕሊ ኤርትራዊ ንዓይኑ ማለት ሃገሩ ዝሓሊ ሰብ ከ የለን። እዚኦም ብናይ ሃገራዊ መንነት ቅልውላው ዝሳቐዩ ግን እንታይ ይመስሉ ሕጂ? ገለ ዶኾን ንረክብ፣ ገለ ዶኾን ከምዚ ጌርናሲ ሆ ንበሎም። ዋላ ኣብዚ ማስ ሜድያሲ ሰላም ንኽላእ እዮም። ሓደ እቲ ሰላም ምኽላእ እንታይ ማለት እዩ? ዝበዝሕ ሰብ ኣብዚ ሕጂ ግዙእ ናይ ሜድያ ክኸውን እዩ። ግዙኣት ኣይትኹኑ። ጥሪም ደድ በለ ክትርእዩ፣ ጥሪም ደድ በላ ክትርእያ እንድሕር ኮንክን ንገዛ ርእስኻ ሕጂ እንታይ እዩ? ሓደ ካብቲ ምልክት ናይቲ ንስኻ ክትኮኖ ዝደልዩኻ ጸላእትኻ ትኸውን ኣለኻ። ሶሻል ሚድያ ክትከታተለሉ ብሰዓታት፣ ክትጥቀመሉ ብሰዓታት ብግዜ ይኹን። ንስኻ ኣብ ዩቱብ እንድሕር ኣቲኻ ብዙሕ ትመሃር ኢኻ። ደስ ዝበለካ ትምህርቲ ኣሎ። እናሰርሓኻ ትመሃሮ ትኽእል ኢኻ። ማኪና እንዳዘወርካ ክትመሃሮ ትኽእል ኢኻ። ደቂስካ ከለኻ እንዳሰማዕካ ክትድቅስ ትኽእል ኢኻ። እዚ መራኸቦ ብዙሃን ግን ደድነፈሱ መምስኦም እንድሕር ንነፍስ ኣለና፣ ሕጂ ንሕና ከማን እቲ ንፋስ ከይልክመካ ጥንቅቕ ትብል ኣለካ። ሕጂ ኣብ ኣሜሪካ ተፈጢሩ ዘሎ ሓያል ንፋስ እንታይ ኢሎም? ኢሳያስ ኢሎም ኣውፅኦም። ሓያል ኮይኑ ዋላ ፃዕዳ ከውፅኦ ክእል እዩ ነዚ ስም እዚ። ክብትንዋ ዝደለየት ሃገር ምምራሕ ምብታን ኣብያቶ፣ ከንበርክኽዋ ዝደለየት ሃገር ምንብርካኽ ኣብያቶ። ስለዚ ነቲ ንፋስ ጠጠው ምባል ኣብዮም ሲ፣ ኢሳያስ ትበልዎ ንዓና ፅቡቕ እዩ። ንሳቶም ብጭካነ ይኹን ብጅግንነት ኢና ንሕና ንገልጾ፣ ብጽንዓት ኢና ንገልጾ፣ ብሓይሊ ኢና ንገልጾ። ሕጂ ኩሉ ግዜ እዞም ተጸሊሎም ኢሎም ዝጽለሉ ዘለዉ፣ ዝዓብዱ ዘለዉ፣ ከምዚ ሕጂ ትማሊ፣ ሰብ ብዛዕባ ኮሮና ሓስብ ኣሎ። ሰብ ብዛዕባ ኣብ ስድራ ቤት ምሕጋዝ፣ ሰብ ብዛዕባ ኣብ ጎረቤት ምሕጋዝ፣ ሰብ ብዛዕባ ኣብ ኤርትራ ሰብ ከይሞተና፣ ብሰሪ ሕጽረት ናይ ሕክምና፣ ሰብ ዝኾነ ነገር ብሰሪ ኣብዛ ሃገር ኣጋጢሙ ዘሎ ሽግር ሓደ ኤርትራዊ ከይጎድለና ኢሉ ህዝብን መንግስትን ኤርትራ ከምዚ ኢሉ ኣሎ። ነቲ ንሕና ዘዋጻእናዮ ኣበይ ኣሎ ኢሎም ዝሓቱና ኤርትራውያን ኣለዉ ኢልኩም ትሓስቡ? ኔቨር ኤቨር። ኩሎም እዚኦም ተጋሩ እዮም። ዋላ ብዓረብ እንተተዛረበ ዓረብ ዘይዛረብ ትግራዋይ ዘሎ ከይመስለኩም። ትግርኛ ዝዛረቡ ወይ ጀበርቲ ኣለዉ እንዲዮም ተጋሩ፣ ከም በዓል ካልድ ዓብዱ። ስለዚ ትግርኛ ዝተዛረበ ኩሉ ኤርትራዊ ኣይኮነን፣ ኩሉ ዓረብ ዝተዛረበ ኩሉ ኤርትራዊ ኣይኮነን። ኣብዚ ሕጂ እቲ ንምድንጋር ብዛዕባ ንበዓል እዞም ናይ መንነት ቅልውላው ዘለዎም ደድሕሪኦም ፈለው ትገብር ኤርትራዊ ዘሎ ከይመስለኩም። ኣብቶም ፈለው ኣንሕና ኣለና ምስ ብጾትና ኤርትራውያን ኮይና ግን ከይመስለኩም። ዓጋመ እዩ። ፍተዎ ጽብቑ ንስራሕና። እንታይ ዕላምኦም ወያነ እንተ ኢልና፣ ነዚ ህዝቢ እዚ ኤርትራ እንታይ ክትገብሮ? ብትግራይ ትግርኛ ክትመቓቕሎ ኣለካ። ትግርኛ እንታይ ማለት እዩ? ኣብ ኤርትራ ተወሊዱ ዝዓበየ ከምኦም ማለት እዩ። ብግለት ናይ ኣባሻው ዝዓበየ፣ ብማጨባ ናይ ጋሽ ባርካ ዝዓበየ ማለት እዩ። ብብራሕ ማለት እዩ። እዚኦም እንታይ ትግርኛ ይበሃሉ። እቶም ትግራይ ዝበሃሉ ኸ? እዞም ሃመማ ናይ ዓድዋ እዚኦም ተደሚሮም ትግራይ ትግርኛ ይበሃሉ። ሕጂ ናይዚኦም ሓንቲ ሃገር ክትህሉ ኣለዋ። ትግራዋይ ንገዛእ ርእሱ ሃገሩ ይፈልጥን መንነቱ ይፈልጥን። ሕጂ እቲ ዝገርመኩም ሰብ ብዛዕባ ኣብ ዓይኑ ዘሎ በሰር ከይረኣየ ንዛዕባ ናይ ካልእ ሰብ ክርኢ ክሓስብ ድምንጠጥ ባዶ ሓንጎል እዩ። ኣየኖት እዮም እዞም ፎኩስ ኣእምሮ? ፎኩስ ኣእምሮ እኮ ቅድም ናይ ገዝኡ እዩ ዘፅሪ። ሄኖክ ኣነ ንህይወተይ ከይኮንኩ ኣነ ንፉዕ እንድየ፣ ንሃገረይ ይኸውን እየ፣ ነቦይ ይኸውን እየ፣ ነደይ ይኸውን እየ፣ እዚ ሓሶት እዩ። ሄኖክ መን እዩ? ቅድም ንሄኖክ ሓቲተዮ ክምልሰለይ ኣሎ። ሄኖክ ኣካይዳይ ክፈልጥ ኣለኒ፣ ስርሐይ ክፈልጥ ኣለኒ። ካብ ደቂቕ ናብ ደቂቕ ንህይወተይ መን ኢለ ክሓቶ ኣለኒ። እንታይ ይገብር ከም ዘለኹ ክፈልጥ ኣለኒ። ናበይ ይኸይድ ከም ዘለኹ ክፈልጥ ኣለኒ። እንታይ ይዛረብ ኣለኹ ክፈልጥ ኣለኒ። ምስ ፈለጥኩ እየ ኣነ ንኻልእ ከፍልጥ ዝፍትን። ባዶ ከምዚ ናይ ትግራይ ግን ንርእሲኦም ዘይፈለጡ ሲ ኣብ ኤሪትራ ዘሎ ሽግር ኣለዉ። ኣብ ትግራይ ድዮም ዝሞቱ ዘለዉ 700 ንመዓልቲ ኣብ ትግራይ ብሰንኪ ጥዕናዊ ጸገም ስ ዋላ ኣብ ኤርትራ? እታ ማስ ሚድያ ናይ ኤርትራ እኮ ሰምዕዋ እኮ። ብሰንኪ ሕክምና ሕጽረት፣ ብሰንኪ ድኽነት ዝሞተት ኣደ ወይ ዝሞተ ቆልዓ ሪኦም ይፈልጡ ድዮም? ኣብ ትግራይ ግን ብሰንኪ ሕክምና ኣርባዕተ ትወልድ ኣብኦም ይሞቱ፣ ሓሙሽተ ትወልድ ከምዚ ናይ ቻይና ትግራዊት ኣብኡ ሞቱ። ብሰንኪ ሕክምና፣ ሕክምና ኣሎ ድዩ ትግራይ? ንሕና ኮሮና ንምካሕ ኢልና ኣይኮናን ኣብ ትሕቲ ፈጣሪ። ደመክሕ መንግስቲ ግን ኣለና። ደመክሕ ህዝቢ ከኣ ኣለና። ምኩሓት ኢና። ተተመካሕና ደምሕረልና። ኣብ ሽግር ከም ኣብ ሓዊ ወርቂ ኢና ንኹላዕ። ነቲ ንኹልዖ ግን ንሳቶም ከጥፍእዎ እንድሕር ስቕ ኢሎም ዝህውትቱ ኮይኖም ከምዚ ኩሉ ግዜ ፎኩስ ኣቕሓ ማለት እዩ። ፎኩስ ኣቕሓን ፎኩስ ኣእምሮን ስቕ ኢሉ እዩ ዝነፍስ፣ ይዓብድ። ሕጂ ኣብዚ ማስ ሜድያ ንቃለስ ኣለና ዝብሉ ቃልሲ ብማስ ሜድያ ኣሎ። ደናቁር እዮም። ኣብ ማስ ሜድያ ቃልሲ ዝበሃል የለን። ንሕና ንቃለስ ዲና ዘለና ኣብዚ ማስ ሜድያ ኣይኮነን። ህዝብና ከይጠፍእ ንውድብ ንእክብ፣ ባህልና ከይጠፍእ ንውድብ ንእክብ። እንታይ ንመስል ሎማዓንቲ ኣብቲ ውዳቤታትና ንነቅሕ፣ ንውደብ፣ ነንቅሕ፣ ንነቅሕ፣ ንመሃር፣ ንምህር እምበር ንቃለስ ኣለና። ኣብዚ ንእሰያስ ከምዚ ገይረ ባላ ገይረ ሒዘ ኣለኹ ድብል ሰብ ኣሎ። ዓሽሽ እዩ። ህግደፍ ይድግፍ እምበር ኣይድግፍን። ፍተዎ ጽልዎ ይድግፍ እምበር ኣይድግፍን። ሓያል ፖለቲካዊ ራእይ ዘለዎ፣ ነዊሕ ራእይ ዘለዎ፣ ሓያል ንቕሓት ዘለዎ፣ ሓያል መሪሕ ዘለዎ ንሕና ክንድግፎ ይንኽእል። ተደገፍናዮ እንታይ እዩ? ሕብረተሰብ እንዲና እዎ ከይንብተን ንሕና። መን ከይኣትዉና? እዞም ትግራይ ትግርኝ ዝበሃሉ መበቆል ዘይብሎም ናይ ማጨባ፣ ናይ ስርናይን ናይ ግለት ናይ ኣባሻውል። ንህዝቢ ኤርትራ ከም ዝፈልጥዎ ኮይኖም ይዛረቡ። ኣባሻውል ስለ ዝዓበኻ ንህዝቢ ኤርትራ ትፈልጦ? ጋሽ ባርካ ስለ ዝዓበኻ ንህዝቢ ኤርትራ ትፈልጦ ዲኻ? ንህዝቢ ኤርትራ ቅንጣብ ኣይፈልጥዎን እዮም። ብዛዕባ ህዝቢ ኤርትራ ዝዛረቡ ኣየኖት እዮም? እዞም ባዶ ኣእምሮ፣ ፎኮስ ኣእምሮ። ኣነ ዝኾነ ትግራዋይ ክበካ ክእል እየ ማይ። ንህዝቢ ኤርትራ ክፈልጦ እየ። ኣይትፈልጦን ህዝቢ ኤርትራ። ንስኻትኩም እውን ስለ ዝትረፍ እቶም ኣብ ዓድዋ ዘለዉ ኣቦታትኩም ምሳና ኣብ ሳሕል ዝመሃርናዮም ህዝቢ ኤርትራ ኣይፈልጥዎም። ምሽ ዶ ንስኹም ጁጅ ማጁጅ ብስርናይን ብግለት እንዳዓበኹም ብማጨባን ብራሓን እንዳዓበኹም ዋላ እቶም ኣቦታትኩም ሳሕል ዝወሰድናዮም ኣይፈልጥዎም። እንተዝፈልጥዎ ነይሮም ንህዝቢ ኤርትራ ኣንበርኪኽና ክንገዝእ፣ ንሕና ዓባይ ትግራይ ክንምስርት ኢሎም ኣይምሓሰቡን። ህዝቢ ኤርትራ ብጉራዴ ጸላእቱ ዝማርኽ፣ ህዝቢ ኤርትራ ብፋስ ጸላእቱ ዝማርኽ፣ ህዝቢ ኤርትራ ብበትሪ ጸላእቱ ዝማርኽ። ኣይዝክርዎን ድዮም ውዕሎ ትርብሉ እዩ። ትርብሉ እኮ ታሪኽና እኮ፣ ሶማል እኮ ታሪኽና እኮ፣ ዓድዋ እኮ ታሪኽና እኮ። በዓል ኣበራ እኮ እዮም ሰሪሖሞ። ትግራዋይ ኣበየናይ ውዕሎ ኣለካ? ኣይዝክርዎን ዲኹም? ውኻሪ ዓዲ ሰግዶ ጸጊብኪ ዶ? ወጸጊበ ጸጊበ ሕምቶ። መን ዝሓረዶ? ጉቢዳ ዝሓረዶ። ልዕሊ 20,000፣ ልዕሊ 200,000 ኣብኡ ኣዴታት ተጋሩ ዝወለዶ። መን ድዩ ቆሪጽዎ? እዛ እኮ ኤርትራዊት ኣደ እኮ። ስለዚ ሕጂ ምናልባት እዚኦም ንዓና ካብ ሃይለ ስላሴ ተምሃሩ፣ ካብ መንግስቱ ሃይለ ማርያም ኣይተምሃሩ። ስለዚ እዚኦም ኣቦታትኩም ንህዝቢ ኤርትራ ፈልጥዎ ኣይፈልጡ። ሃይለ ስላሴ ገዚእና ድዩ? ክገዝኣና ኣይፈቲኑ። ብናፓል ኣቃጺልና፣ ኣብ ኣዴታትና ብሳንጃ ቆሪጹ። ኣብ መጨረሻ ክሳዱ ቆሪጽና። ዕልዋ ናይ ሃይለ ስላሴ መን ድዩ ሰሪሕዎ? ከይትዕሹ። ዝኾነ ኤርትራዊ እንድሕር ኣፍልጦ ዘይብልካ ስርሒት ህዝባዊ ግንባር እዩ። ፍተዎ ጽልኦ ናትና ታሪኽ እዩ። ሃይለ ስላሴ ብተምሃሮ ተገምጢሉ ክዕሎ ዝገበረ መሪሕነት ህዝባዊ ግንባር ኣብ ሳሕል ኮይኑ። መንግስቲ ሃይለ ማርያም ዓዱ ሓዲጉ ክኸይድ ስርሒት ህዝባዊ ግንባር። ነዚ ዘይፈልጥ እዩ ትግራዋይ ኣብ ሳሕል ዝመሃርናዮ ብረት ከይተረፈ ጨርቂ ለላታ ጨርቂ ለይብላ። እዚኦም ዘይፈለጡናስ ሕጂ ትማሊ ብግለት ዝዓበዩ ኣብ ኣባሻውል ኣነ ንህዝቢ ኤርትራ ፈልጦ እየ፣ ኣብ ጋሽ ባርካ ብራሕ ማጭራ ዝዓበዩ ኣነ ይፈልጦ እየ። ኣይትፈልጡን እዮም ንህዝቢ ኤርትራ። እታ ንዓይ ኣጥብያ ዘዕበየት ኤርትራዊት ኣደ ኣነ ነደይ ይፈልጣ እየ። ኣደይ ግን ተስግድ እምበር ኣይትሰግድን እያ። ሎቕመጽመጽ ከኣ ኣይባህሪኣን። ሓቂ እምበር ሓሶት ኣይትዛረብን እያ። ንሪማ ግን ዋጋ ትኸፍል እያ። 10 ደቃ ትኸፍል እየ ኣይትብልን እያ። ኣበይ ከም ተኸፍሉ ደቃ ግን ብወግዒ ሰነድ ዘቕርብ መሪሕነት ኣሎ። መን ከምዚ ናይ ከልቢ ናይ ድሙ ፈቐዳ ትግራዋይ፣ ንሱዳን ክኸዱ 100,000 መይቶም፣ ንሱዳን 77 ከምዚ መይቶም፣ ኣብ የመን 30,000 መይቶም፣ በዚ ከሰግሩ ከለዉ ኣብ ባሕሪ ቀይሕ ባሕሪ ጠፊኦም ዶ ሞይቶም ዶ ቁጽሮም ኣይፍለጥን እዩ። ንኤርትራዊት ትግራዋይቲ ደርዛ ኣሎ የለን። ሓደ ክብገስ ከሎ ስሙ እዩ ዝቕይር። ስም ናይ ኤርትራውያን ሃና ዶ ሄለን ዶ ትብል ጓል ተኾይና፣ ወዲ ተኾይና ከዓ ፊልሞን ዶ ሄኖክ ዶ ገለ እንዳቀየርት እዩ። ብኣረጋዊ ብጨርቆስ ዝነበረ ዋላ ሞይቱ መን ከርዳ ኣለዎ? ኣብዚ ሰሃራ እንዳሞቱ ምሳና ዝመፁ መን ናርዲ ኣሎ? ጨርቆስ መርቆስ ዝነበረ ሽሞም ካልእ ሽም ቀይሮም። ኣበይ ኢኻ ነዚ ትግራዋይቲ ዶ ክትረኽባ ነዚኣ? ሕጂ እዞም ኣብ ኤርትራ ዝዓበዩስ ንኤርትራውያን ዝፈልጡና ዝመስሎም። ኔቨር ኤዘር ትግራዋይ ዋላ ምሳና ዕበዩ ብማጨባና ብብራሕና ኔቨር ኤዘር ዝፈልጠና ትግራዋይ። እስኹም ስትረፍ ፖለቲካዊ ንቕሓት ዘንቃሕናዮም ኣቦኹም ስብሓት፣ ኣቦኹም መለስ፣ ኣቦኹም ነጋ፣ ኣቦኹም ጻድቃን ኣብኡ ኣምሂርናዮም። ኣቦኹም ሓደ ዓይኑ እዚ ክሰርቕ ዓይኑ ዝነቆረ መን ኢኹም ዝገብሩ ኣስራት እሶም ከማን ኣይፈለጡናና። ንኤርትራዊ ኣንበርኪኻስ ዓባይ ትግራይ ክምስርት ኢሉ ምሓሰበ እንተትፈልጡና። ሓሙሽተ ሽዱሽተ መራሕቲ ናይ ኢትዮጵያ እኮ ሓደ እስያስ እኮ እዩ ኣብ ስልጣን ዕድመ ስልጣን ናይ እስያስ ተውፊዮም ዘሎ። ብቕልጽሙ ብርእሲ ብጊሓቱ ኣስመራ ክንኣቱ ኣለና። ቆረጻ ጌርና ብዓዲ ዃላ፣ ብቡርያ ጌርና ለዓሰብ ጌርና፣ ቆረጻ ጌርና ብባረንቱ ጌርና ለቁርደት ቤን ዳንከ። እዚ እኮ ንኤርትራዊ ስለ ዘይፈልጡ ኣቦታትኩም እዩ። ብዝሒ ሰብ ዝስዕር ተዝኸውን ካብ ናይ ሃይለ ስላሴ ሰራዊት ዝበዝሑ ነይሮም። ኣብ 21 ክፍለ ዘመን ነዚ ዝፈልጥ ትግራዋይ የለን። ባዶ እንድዩ። ምክንያቱ እንታይ ኩሉ ግዜ እንታይ ፎኩስ ኣእምሮ እዩ። ፎኩስ ኣእምሮ እዩ። እንተዝፈልጡ ነይሮም ንህዝቢ ኤርትራ ብሰላማዊ መገዲ ጥራሕ እንተዝኾኑ ልዕሊ 1 ሚልዮን ተጋሩ ነይሮም ምሳና። ገሊኦም ጓሶትና፣ ገሊኦም ጠሓንትና፣ ገሊኦም ወልወልትና፣ ገሊኦም ኣብ እንዳባር ዝሰርሓ፣ ገሊኦም ኣብ ግራድ ዝሰርሑ፣ ገሊኦም ኣብ ኣጣል ዝሕሉ፣ ገሊኦም ማጨባ ዝሰትዩ፣ ገሊኦም ብራሕ ዝሰትዩ፣ ገሊኦም ኣብ ኣባሻውል ከዓ ከምዚ ዝረኣኹመን መሕለፊ ግዜን ሰለፈን ዝሸጣ። እዚኦም እዞም ተጋሩ። ሕጂ እዚኦም ንዓና ክፈልጡና ስትረፍ እቶም ባዕልና ዘምሃርናዮም ካድር ናይ ሳሕል ከማን ኣይፈለጡን። ሕጂ ንኤርትራዊ ፈልጦ እየ ኢሎም ከም በዓል እዚ ናይ ኣባሻውል ዝዓበየ ተመስገን ኣነ ከምዚ ኣነ ከምዚ እዚ ከምዚ ይብለኩም። ሓደ ከዓ ትግራይ ትግርኛ ዝበሃል ኣለኩም ከዓ ኣነ ከምዚ ገይረ ኣብ ትግራይ ዝዓበዩ ትግርኛ ዝዛረብ ተኾሪራ ኣሎ። ካብ ሱዳን ዝመፀላ ሓደ ዓረብ ትግርኛ ዝዛረብ ከዓ ትግራይ ትግርኛ። ስለዚ ሕጂ ሓንቲ ትግራይ ክነቆም ኣለና። ትግራይ ትግርኛ ሃገር ትግራይ ትበሃል። ሕጂ እዚ እንታይ እዩ? ኩሉ ግዜ እንታይ ርኢናዮ ማለት እዩ? ፎኩስ ኣቕሓን ፎኩስ ኣእምሮን ምስ ዝነፈሰ ንፋስ እዩ ዝዓቢ። ናይ ኤርትራዊት ኣደ ዝፈልጣ ወዳ ጥራይ። ናይ ኤርትራዊት ሃገር ዝከላኸለላ ለይትን ቀትርን መን እዩ? ወዳ እዩ። ንሳ ድዕበየቶ ትግራዋይ ኣይከላኸለላ እዩ። ምክንያቱ ንሳ ድዕበየቶ ሱዳናዊ ከማን ኣይከላኸለላ እዩ። ባዕላ ዘዕበየቶ ወዳ እዩ። ወዳ ዓፅሚ ዘብናታ ብዘይ ምትኳቦ ብዘይ ምፅወታ ብጥሙይ ብዕርቁ ብጥሙይ ከብዱ ንዓኣ እዩ ዋጋ ዝኸፍለላ ኤርትራዊት። ተቓሊስና ኢና ኣብኡ ዝዓበረ ክትበልዕዎ ድሰትይዎ ስኢንኩም ድኸድኩም ከለኹም ንሳዋ ንሳሕል ተጋሩ ምሳና ዝተጋደሉ መነባብሮ ፀጊሙኩም ንኤርትራ ሓራ ከውፅእ የሉ ትግራዋይ ነቂሑ ግን ሓራ ከውፅእ ኢሉ ንትግራይ ከይዱ ንኤርትራ ከይዱ ሓሶት ኔቨር ኤቨር ሓደ ከማን ኣይትረኽብሉ ኢኹም። ኣነ ትግራዋይ እየ ግን ሓራ ከውፅኣ ንኤርትራ ኣነ ወሊደ ተዓበኹላ ሰብ ኢሉ ግን ኣይጋደለላን። ገሊኹም ኣብ እንዳ ሓሰር ንፋይ ደዓበኹም፣ ገሊኹም ዓቕልኹም ጸበበኩም፣ ገሊኹም ገለ ክትበልዑ ኢልኩም ድኸድኩም። ትማሊ ትማሊ ንሃገራዊ ኣገልግሎት ሰብ ባዕሉ ብድልየትኩም ድኸድኩም ክንደይ ኣለኹም? ከም በዓል ቺሮስ ባዕሎም እዮም ከይዶም። ከም በዓል ወዲ ትካቦ ባዕሎም እዮም ከይዶም። እንታይ ሕጂ እዚ ባዕልኻ ድኸድካዮ ንስኻ ሕጂ ስእልካ ኣነ ከምዚ ገይረላ ንኤርትራ። ንኤርትራ ብሃገራዊ ንቕሓት ክከላኸለላ ኢሉ ዝኸደ ንሳሕል ትግራዋይ ግን የለን። ኔቨር ኤቨር። ስለዚ ሕጂ ተቓሊስናላ ዶ፣ ሞይትናላ ዶ፣ ሰንኪልናላ ንሕና ዶ? ዋላ ሚልዮን እንተትህልዉ ክትበልዑ ክትሰትዩ ኢልኩም ዝኸድኩም እምበር ንሃገር ክከላኸል ዝኸይድ ትግራዋይ ብንቕሓት ስትረፍ ንዓዱ ከማን ብንቕሓት ንደደቢት ዝኸደ ሰብ የለን። ብጀካ ክሰርቕ፣ ብዘይካ ክበልዕ ጥሜት ተጸጊምዎ፣ ዓቕሉ ጸቢብዎ። ስለዚ ሕጂ እዚ ትግራዋይ ከምዚ ዓይነት ዝገብሩ ዘለዉ ማለት እዩ። መጀመርያ መጀመርያ እዞም ብሕማም ቅልውላው ናይ መንነት ዝሻቐሉ ህዝቢ ኤርትራ ከተቕልበሎም ዘለካ ማለት እዩ። ሓደ ኣብቲ ናቶም ኣይትከታተሉ። ኣይትከታተሉ። ኩሎም እቶም ዝከታተሉ ኣጆኻ ወዲ ህዝቢ ዶ፣ ኣጆኻ ከምዚ ዶ፣ ኣጆኻ ከምዚ ዶ፣ ኣጆኻ ከምዚ ዶ፣ ባዕልና እኮ ኢና ከምኡ ንብል። ሓቂ ዝመስሎም ንፍሕ ሕብሉ ኣነ ወዲ ዓድዋ ኣነ ወዲ ደደቢት የብሎም ሕጉስ። ክልሻ ዓውያ ክንብትኖ ኣለና። ለዚ ህዝቢ እዚ በውራጃ ክንብታትኖ ኣለና። ሕጂ ከፊኦም ዘለዉ ትምክሕተኛ ሓማሴን እዮም። ንዕኦም በቃ ክንበታትኖም ኣለና። ንዕኦም ተተመሲልና፣ ንዕኦም ከምዚ ኮይንና፣ ንዕኦም ከምዚ ኮይንና። ኣነ ንኤርትራዊ ክብትን እየ ኢሉ ዝሓስብ ፍልስፍና ናይ ትግራይ እንተሎ ፎኩስ ኣእምሮ። ብካናዳ ናይ ስርናይ ዓመተ ምህረቱ ዝሓለፈ ተወሊዱ ዝዓበየ ትግራዋይ ብጸባን ልግዕን ጠስምን ዝዓበየ ብጮማ ዝዓበየ ንኤርትራዊ ክሓልፎ እየ ዝብል በተሓሳስባ ተሎ ዋላ ኣብዚ ማስ ሜድያ ርኢና ኢና። 9 ዓመት ተጓይና ኢና። ስጋብ ኣዲስ ኣበባ ንፋለጥ ኢና። ስጋብ ኣራት ኪሎ ንፋለጥ ኢና። ትግራዋይ ዘምሃሮ ቻይና 15 ዓመት ተምሃር፣ 20 ዓመት ተምሃር፣ እታ ኤርትራዊት ኣደ ዝወለደታ ዝወለደቶ ክንድኡ ክትክመጽእ ኣይትኽእልን። የለን፣ ኣይተፈጥረን። ሕጂ ንሕና ኩሉ ግዜ እዞም ከምዚኦም ዝዓብዱ ኾነ ኤርትራ ዋላ ተቃወምካ ምስ ትግራዋይ ተጸጊዐስ ክሓልፈለይ እዩ። ኣነ ምስ ትግራዋይ ተጸጊዐስ ንሓወይ ክሃርም፣ ንሓወይ ክጸርፍ፣ ዋላ ንምንታይ ተቃዋሚ ዲቕ ዝበለ ዶ፣ ዋላ ደጋፊ ደይኮን ሓወይ ባዕለይ ክጸርፎ ክእል እየ፣ ንዓይ ባዕለይ። ነቲ ተቃዋሚ ሓወይ ኣቢ እንድሕር ተቃዋሚት ኮይና ንኣቢ ክጸርፋ ክእል እየ። ንሳባ እንድሕር ተቃዋሚት ኮይና ንሳባ ክጸርፋ ክእል እየ። ምስ ትግራዋይ ኮይነ ግን ኣነ ንዓ ኣይጸርፋን እየ፣ ሙት እንተበልኩ ኣይሓምያን እየ ከማን። መን ኮይነ እየ ትግራዋይ? ኣነ ምስ ተመን ምስ ሃመማ ኮይነስ ንሓወይ ክጸርፍ? ስለዚ እቶም ኣብ ከምዚ ምስቶም ዓጋመ ሓደ ሓደ ግዜ ከምዚ ንእስያስ ጥራይ ይዕኖ እምበር ዝኾነ ይኹን ክንኣትዋ ኢና ንኤርትራ። ንመንግስቲ ኤርትራ ክዕነ እዩ እንድሕር ዝሓስብ ንሰማይ ሮኬት ክድርቢ ኣለዎ። ምንቅጥቃጥ ሱናሚ ማዕበል እንተዘይኮይኑ ንመንግስቲ ኤርትራ ክስዕር ዝኽእል ሓይሊ የለን። ኣይትዓሹ። እቶም ኤርትራውያን እዮም ዝብለኩም ዘለኹ። ንሕና ንስዕር እምበር ኣይንሰዓርን። ነንበርክኽ እምበር ኣይንምብርከኽን። እሱ ኸኣ ዋጋ ኢና ንኸፍለሉ። ስቕ ኢልካ እንዳሰሓቅካ፣ እንዳመንዘርካ፣ ከምዚ ናይ በዓል ስብሓት ነጋ፣ ከም ናይ በዓል ጸሃየ እንዳሰረቅካ፣ ፈቐዳ ክትፎ እንዳበላዕካ ከምኡ ኣይኮነን ዝሰዓር። ዋጋ ከፍለሉ ቦታ። ብዕሩቕ ከብዶም፣ ብዕሩቕ ክዳኖም፣ ብጥሙያት ከብዶም፣ ብዕሩቕ ጫምኦም። ቀደም ሰሓል ነይሮም፣ ስጋዕ ሕጂ ሰሓል ኣለዉ፣ ስጋዕ ሕጂ ከተማ ደይ ኣተዉ። እዚኦም እዮም ኣቦታትና። ስለዚ ሲ እዚኦም ክስዕርዎም ኢልካ እዞም ሰረቕቲ ገለ መለ ደይሕሰብ። ሕጂ መንግስቲ ዝኣክል 28 ዓመት ሳምሶናይት ሒዙ ንሽረ ክዕጾ ዝኸይድ ደኣ ሰብ ድዩ? ካብዚ ዶ ትፈልጥዎ ደይ ሰብ ምዃኑ? ሕጂስ እዚኦም ከድሕኑኒ እዮም ኢልካስ ናብኡ ኣነ ኤርትራዊ እየ እሞ ክቃወም እየ፣ ገንዘብ ክበካ እየ እሞ ከምዚ ኢልካ ተዛረብ። ሎማዓንቲ ዜና ዝወዓለ ኣብ ሎንደን ከም ዝተገብረ፣ ኣብ ምንታይ ደረጃ ወዲኡ? ናይ ሎንደን ተጋሩ ኣይኮነስ ኦሮሞ ከማን ኣኪቦም ብዛዕባ ኦሮሞ ዝዛረቡ ኣለዉ። ሶ ዝኾነ ኤርትራዊ ነዚ ብንቕሓት ኩሉ ግዜ እዞም ናይ መንነት ቅልውላው ዘሎ፣ ነዚ ሰላም ኣብ ኤርትራ ዘሎ፣ ነዚ ኣብ ኤርትራ ዘሎ ጽቡቕ ራእይ ወይ ጽቡቕ ንፋስ ንዕኡ እንታይ ሕጂ ከምቲ ናይ ዓድዋ ክገብሩ ለይትን ቀትርን ንዓና ተመሲሎም ከምዚ ዝብለኩም ዘለኹ ብትግራይ ትግርኛ ዶ ሰኽሩ ይዓብዱ ዶ ብዑዕ ይብሉ ገለ መለ ዶ እዚኦም ከምዚ ንዓና ተመሲሎም ዳውን ዳውን እዞም ዳውን ዳውን ኣብ ቤት ጽሕፈት ከማን ኣየቕረብዎም ዋላ እቲ ወረቐት ኣይተቐበልዎም። ስለዚ እዚኦም ኩሉ ግዜ ሕጂ እንታይ እዮም? ነዚኦም እንታይ ንበሎም? ፎኩስ ኣቕሓን ፎኩስ ኣእምሮን መምስ ደነፈሰ እዩ ዝነፍስ እሞ ኣብዚ ሓደ ክልተ ኤርትራውያን ከይትህሉ ኣንፈትኩም ኣይትስሓቱ። ኤርትራዊ ኤርትራዊ እንድሕር ኮይኑ ሕብኑ ጅግና ኸኣ እዩ። ጅግና ኣደ ስለ ዘዕበየቶ፣ ጅግና ኣቦ ስለ ዘዕበየቶ ጅግና ኾን። ወላ ክትቃወም ትኽእል ኢኻ፣ ናይ በይንኻ ግን ተቃወም። ምስ ትግራዋይ ምስ ገለመለ ኣይትማጻደቕ። ብዘይካ ዘርኢ ትግራዋይ ዘለዎን ትግራዋይ ምስ ትግራዋይ ዝማጻደቕ የብልና። ኣይጉምባሕን እዩ ኤርትራዊ። ደረቕ ኩን። ደረቕ ፖለቲካ ኸኣ እመን። ንስኻ ክትደሊኻ ውጻእ። ኣይኣመንካሉን ኣፍካ እግርኻ ኣኪብካ ጠጠው። ስለዚ ክጋደል እየ ተልካ ውጻእ። ብምልፍላፍ ኣብዚ ሃገር ጣዕሙ ዳውን ዶ ይግደፍ ዶ ግደፍ ብጸርፊ ድዩ ብደርፊ እንድሕር ደዓኒ ኮይኑ ክንደይ ግዜ ኢኹም መደብ ዑዕ ዘይበልኩም። ስለዚ ኣብዚ ኸኣ ኩሉ ግዜ ጥንቃቐ ዘድልዮ ማለት እዩ፣ ነቶም ንኣሽቱ ዘይፈልጡ ማለት እዩ፣ ወይ ከኣ ነቶም የዋሃት ከኣ ሓቂ ከይመስለኩም ማለት እዩ። ካልእ ገለ ገለ ከዓ እንታይ ኣለዎ መስለኩም ሕጂ? ኣብኡ ሓደ ክልተ ኤርትራዊ ትረኽብዎም ትኽእሉ ኢኹም፣ ትፈልጥዎም። እዚኦም እቶም ቀንዲ ኣብዚ 20 ዓመት ዶ 30 ዓመት ገይሮም ዶ ደቆም፣ ደቂ ደቆም መምህሩ፣ ንሶም ይመሃሩ፣ ንሶም ይሰርሑ። መሸም ከ እንታይ ደልዩ? ሓገዝ ካብ ወያነ ረኽቡ። ንዓኹም ከ ከይትመሃሩ ኣብ ዘይከውን ፖለቲካ ትኣትዉ፣ ከይትመሃሩ ኣብ ዘይከውን ጽርግያ ጽርግያ ትኣትዉ። ስለዚ ብዕድሜኹምን ብገንዘብኩምን ይሽቅጡ ኣለዉ ማለት እዩ። ብስምኩም ከ ካብ ትግራይ ገንዘብ ይቕበሉ፣ ብዕድሜኹም ከ ጻወቱ። ስለዚ ንስኹም ጸላኢኹም መን እዩ እንተኢልኩም እዚኦም እዮም። ምኽንያቱ ንኸይትመሃሩ ዝገብሩኹም ዘለዉ እዚኦም እዮም። ኣብዚ ዓዲ መጺኻ ክትመሃር ኣለካ ኤርትራ። ትሕቲ ዕድመ ትኾንካ ተመሃር። ትምህርቲ ሞያ ሓዝ። ነዲኻ ኹን፣ ነቦኻ ኹን፣ ድሕሪኡ ንሃገርካ ኹን። ክትቋወም ደሊኻ ጽቡቕ። ቅድሚኡ ግን ናብ ከምኡ ይትእቶ። ጠለይ ጠለይ እንዳተጻወትካ ፖለቲካ ኣይዝረብን። ገና ጠለይ ጠለይ ትጻወት ኣለኹ። ጠለይ ጠለይ እንዳተጻወትካ ብዛዕባ ፖለቲካ ክዛረብ ዝኽእል ዓቕሚ ዘለዎ ሰብ የለን። ፖለቲካ ናይ በይኑ ዓውዲ። እዚ ዓውዲ እዚ ከዓ ውቅያኖስ። ኣብዚ ትሕቲ ዕድመ ኮንካ ጨጉርኻ እንዳቀየርካ ስሪኻ እንዳምለቕካ ኣብዚ ክትዛረብ ደረጃ ንቕሓት ዘይብልካ፣ ደረጃ ትምህርቲ ዘይብልካ፣ ደረጃ ሞያ ዘይብልካ፣ ዓቕሚ ገንዘብ ዘይብልካ ኣብ ፖለቲካ ምንእቶ ይብልካ። መምጺኻ ማሕበራዊ ቁጠባ ኣለዎ፣ ቆጠባኻ የዕቢ። ኣነ ፖለቲካ የምጽእኒ ገለመለ ሓሶት። ኣብ ሱዳን ብሬን ተለሚንካ፣ ኣብ ትግራይ ብሬን ተለሚንካ፣ ኣብኡ ምስቶም ዝተቃወምካ። ማሕበራዊ ናትካ ፍትሒ ከተምጽእ ግን ኣብዚ ለይትን ቀትርን ጸዓር፣ እሱ ይምጽእካ ቀደም። እሱ ከዓ ኣምጺእኪ። ኣብ ደይከውን ዕድሚኦም ዝወድኡ ሰባት ደድሕሪኦም ብመኸኑ ክኣትዉ ደይክእሉ፣ ብስርቂ፣ ብምጥፍፋእ፣ ብዓልየት ናይ መንነት ቅልውላው ዘለዎም እዚኦም ንዓኹም ግዜኹም ሰርቁኹም ኣለዉ። ዝኾነ ትሕቲ ዕድመ ኣብ ፖለቲካ ምድጋፍን ምቅዋምን ኣየድልየኩም እዩ። ዋላ ብውልቁ ንረኽበኩም እዮም ብዙሓት ኣየድልየኩም እዩ። ፖለቲካ ደረጃኹም ኣይኮነን፣ ብቕዓትኩም ኣይኮነን፣ ጸርፊ ፖለቲካ ኣይኮነን፣ ዳውን ዳውን ፖለቲካ ኣይኮነን፣ ኢሳያስ ዲክታተር ፖለቲካ ኣይኮነን። ንስኻ ዋላ ክትቃወም እንተዝህል፣ ዋላ ምርጫ እንተዝግበር ብቕዓት ትሕተት እዩ። ደረጃ ትምህርትኻ ትሕተት፣ ዓቕሚ ገንዘብካ ትሕተት፣ ዓቕሚ ኣባላትካ ትሕተት፣ ዓቕሚ ንቕሓትካ ትሕተት፣ ዓቕሚ ውዳቤኻ ትሕተት። ስኢልካ ኣይኮንካ ናብ ጽርግያ ጽርግያ ኣነ ስኢልካ ደዳሓኸካ ተጨኒካ ርእስኻ እንዳጠወኻ ኣነ ተቃዋሚ ኣነ ደጋፊ ኣይኮን። ቅድም ንስኻ ነቲ ንዓኻ ገጢምካ ዘሎ ድኽነት ተቃወሞ፣ ንዑ ሰዓሮ። ነቲ ምጽእካ ዘሎ ሽግር ሰዓሮ፣ መክቶ፣ መክት እዩ ኻሲ። ስለዚ ከምዚ እንዳገበርኩም ከዓ እንታይ ትገብሩ? መኪትኩም መኻኺትኩም ነታ ክርተት ኢላ ዘዕበየት ኣደ ለውጢ ግበሩላ። ስጋብ ሕጂ ስቁሬና ሸይጣ ድሃበት ኣደ ተመስገን ደይበለትሲ ኣብዚ ጽርግያ ጽርግያ ዕድሜኹም ተባኽኑ። ኣብዚ ከዓ ክተቕልብሉ ዘለኩም ኣብ ኮሚኒቲ ተው ብውልቂ ብዙሓት ትድውሉ ኢኹም፣ ግን ንኹላኹም ክገልጸልኩም በብሓደ ከዓ ዓቕሚ የብለይን። ኣብዚ ግን ክተቕልብሉ ዘለኩም ተታሕቲ ዕድመ ኣብ ፖለቲካ ዓለም ፖለቲካ ዓቕምኹም ኣይኮነን፣ ደረጃኹም ኣይኮነን። ንስኹም ገጢምኩም ኣሎ እንታይ ድኽነት? ወይ ብሞያ ድዩ፣ ወይ ብትምህርቲ ድዩ፣ ወይ ብስራሕ ድዩ? ተጓየዩ። ስጋብ ደቂ 40 30 ካብኡ እንድሕር ንፉዓት ኮንኩም ተቃወሙ። ካብኡ ንቅድሚኡ ዘሎ ግን ኣይምልከተኩም እዩ ንዓኹም፣ ዋላ ነተን ኣዋልድ ኣይምልከተክን። እዚ እንታይ እዩ? መጋበርያ ደቆም እንዳምሃሩ፣ ደቆም ኣብ ዩኒቨርሲቲ እንዳእተዉ ከምኡ እንዳገበርኹም ኣብዚ መጋበርያ ናቶም ይገብርኹም ኣለዉ። እቶም ከምኡ ዝገብሩ ኣብ መቐለ ገዛውቲ ኣለዎም፣ ኣብ መቐለ ገንዘብ ኣለዎም፣ ኣብ ዱባይ ኣለዎም፣ ኣብ ገለ ኣለዎም፣ ንዓኹም መጋበርያ ይገብርኹም ኣለዉ። ስለዚ ኣብ ከምኡ ኣይትእተዉ። ካልእ ብሓፂሩ እዚ ምምዝዮም ዝነፈሰ ዝነፍስ ሰብ እንተሎ ከዓ ናይ ጥዕና ፀገም ዘለዎ እዩ። እቲ ከባቢኹም ዘለዉ ተሓባበርዎ። ምስ ዝነፈሰ ዝነፍስ ሰብ ኩሉ ግዜ ኣእምሮ ዘይብሉ ሰብ። ኣነ ክድግፍ ክቃወም ናተይ ስነ ሓሳብ ክህልወኒ ኣለዎ። ክቃወም እንተኮይኑ ከዓ ብቕዓት ክህልወኒ ኣለዎ። ክድግፍ እንተኮይኑ እውን ብቕዓት ክህልወኒ ኣለዎ። ተሓቲተ ክምልስ ኣለዎ። ተሓቲተ ዘይምልስ እንድሕር ኮይነ ኣነ እንታይ ክገብር ኣለኒ? ክበቅዕ እንድሕር ኮይነ ክመሃር ኣለኒ። ክነፍዕ እንድሕር ኮይነ ክፅዕር ኣለኒ። ካብኡ ሓለፈ ተረፈ ኢሎሞ ኢለ ምባል ግን እዚ ከምዚ ናይ ረድዮ ወያነ ወይ ከምዚ ናይ ርእሲ ትግራይ ማለት እዩ። ትግራዋይ ኢሎሞ ኢሉ እዩ ድብል እምበር ናቱ ምንጪ የብሉ። ገይሮሞ ኢሉ ገብር እምበር ኣይገብርን። ሰልፊ ተሪኡ ሰልፊ፣ ሰብ ክዛረብ ተሪኡ ይዛረብ፣ ሰብ ክልምን ተሪኡ ናብ ምልማን ከምቲ ናይ ኣቦኡ ስእልካ ይኸይድ። ብዛዕባ ፖለቲካ ኣምር የብሉ፣ ብዛዕባ ገለ ገለ። ሕጂ ኣብ ከምዚ ደረጃ እንድሕር ንወርድ ኣለና፣ እንታይ ክኸውን ኣለዎ መስለኩም? ሕጂ እቶም ንሕና እቶም ስነ ልቦናና ዕብይ ዝበልና ኩሉ ናትና ከይመስለኩም። ሓደ ክልተ ቆልዑ ከይጠፍኡና ምምሃር ጽቡቕ እዩ። እንተዘይኮነ ኩሎም እዚኦም ኣጆኻ ንዓኻ ክስቶ ትግራይ ትግርኛ ኣጆኻ ተመስገን ዶ ኣጆኻ ከምዚ ዶ ኣጆኻ ኩሎም ደቂ ተንቤን። ብሜዳ ኸዓ ንትምክሕቲ ከይመስለኩም። ኣነ ብዙሕ ትምክሕቲ ገለመለ ዝመስሎ ሰብ ኣሎ። ብሜድያ ንዓና ዝኽእለና ሓይሊ እዩ። ዋላ ኣራት ኪሎ ከለኹም፣ ዋላ ኣብ ዓድዋ ወሪድኩም ከለኹም፣ ብሜድያ ኣብቲ ዝደቀስኩሞ ምሳኹም ንድቅስ፣ ኣብቲ ዝሓደርኩሞ ምሳኹም ንሓድር። ቁፅሪ ጫማኹም ንፈልጥ፣ ቁፅሪ ንስትኹም ንፈልጥ፣ ዝሰረቅኩሞ ገንዘብ ክንደይ ንፈልጥ። ስቕ ኢልኩም ሃተው ተው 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 ተው። ትግራይ እኮ ኣበይ ደረጃ ኣለኹም ድሕልኩሞም እኮ ገና ኣብ 15 ክፍለ ዘመን እኮ ይብሉ። ኣብ 15 ክፍለ ዘመን ዘለዉ ነዞም ኣብ 21 ክፍለ ዘመን ዘለዉ ከሽኩዑና ክምህሩና እንድሕር ትርኢ ኣብኡ ዝፅጋዕ ዘሎ ሰብ ገንዘብ እንታይ ይገብረልካ? ንፁህ ከም ጲላጦስ ኩን፣ ንሱ ሃብቲ እዩ። ንፁህ ከም ጲላጦስ ኤርትራዊ ኩን፣ ሃብትኻ እዩ ንዓኻ። ወላ ተቃወሙ ወላ ደግፍ። ምእንቲ ገንዘብ ክትብል ግን ኣብ ዘይትፈልጦ ፀድፊ እንድሕር ኣቲኻ እኮ ፀገም እዩ። ባሕሪ እኮ ክትኣቱ ከለኻ እኮ ስሊምባክ ጥራሕ ኣይኮነን ዘድልየካ። እቲ ባሕሪ ክትፈልጦ ኣለካ ክትሕምስ ተኾንካ። ስለዚ ኣብ ዘይትፈልጥዎ ገሃንም ከይትኣትዉ እቶም ኣእምሮኹም ስሒትኩም ዘለኹም ከዓ፣ እቲ ከባቢ ዘለኹም ከዓ ተሓባበርዎም። ምስ ትግራይ ኮይነ፣ ምስ ትግራይ ተቓሊሰ፣ ጓሎም ሒዘ፣ ወዶም ሒዘ፣ ኣነ ንኤርትራ ነቕነቕ ከብላ እየ፣ ንኤርትራ ክስዕራ እየ ዝብል ሰብ እንተሎ ግን እዚ ንገዛ ርእሱ እንታይ እዩ? ፈኲስ ኣእምሮን ፈኲስ ኣቕሓን መምስ ዝነፈሰ ንፋስ ይነፍስ እሞ ፈኲስ ታኒካ፣ ፈኲስ ኣእምሮ ከዓ ጭፍላቕ ናይ ታኒካ ማለት እዩ። ስለዚ ሕጂ እዚኦም እንታይ እዮም? ዘሪኦም ኣየብቁሉ፣ ተዛሪቦም ከዓ ኣየስምዑ። እዚኦም እንታይ እዮም? ዓመተ ምህረቱ ዝሓለፈ ካናዳ ናይ ስርናይ ኣብ ትግራይ ዘሎ ማለት እዩ። ትግራይ ትግርኝ ዶ ትግራይ ገለ ዶ? እዚኦም ኩሎም ንዓና ንኤርትራውያን መምህር ክኾነልና ዝኽእል ብፖለቲካ የለ፣ መምህር ክኾነልና ዝኽእል ብዝኾነ ይኹን ስነ ምግባር የለ፣ ብታሪኽን ጅግንነትን የለ፣ ብስነ ሓሳብ የለ። ንሕና ንሰርሕ ንፍንጥሕ ኢና። ንወያነ ሰሪሕናያ ፈንጢሕናያ። ፍተዎ ፅልኣዮ ትግራዋይ፣ ብመዓኮርካ ዲኻ ዋላ ብኣፍካ ተሰርሰሮ። ፍተዎ ፅልኣዮ። ሰሪሕናኩም ፈንጢሕናኩም። እዚ ከዓ ስራሕ ናትና እዩ። ሰላም ዝኸልእ ኣብ ቀርኒ ኣፍሪቃ ክብተን ኣለዎ። ወቲና መን ሰሪሕዎ? ባዕልና። መሲልና። ስለዚ ኣብ ከምዚ ዓለም ኣቲኹም ግን ኣብዚ ናይ ማስ ሜድያ ርግኣት ዘለዎ ዘመን ስለ ዘሎ ኣጆና። እዞም ሓደ ክልተ ውሕድ ዝብሉ ናይ ትግራይ ገለመለ ግን ኣብኦም ከይድና ከምዚ ኢላ ክስቶ ከምዚ ኢላ ኢልና ኣይንከታተል። እንታይ ግዜኻ ኣይተጥፍእ። ግዙእ ናይ ሜድያኻ እዩ። ናይዚ እንታይ ይበሃል እዩ መራኸቢታት እዩ። ፅቡቕ እዩ ምክትታል። ተኸታቲልካ ግን ኣብቲ ንዓኻ ክጠቕመካ ዝኽእል ግዜን ሰዓትን እምበር ልክዕ 24 ከም ዘዋሪድ ደርሆ ደድሕሪ ዓጋመ ደድሕሪ ዝለፍለፉ ሰዓት 2 ሰዓት ንምንታይ ንኸስር? ስለዚ ኣብ ከምኡ ኣይንእቶ እናበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ እዛ ኣርእስትና ዝነበረት ፈኲስ ኣቕሓን ፈኲስ ኣእምሮን መምስ ዝነፈሰ ይዓብድ ንዝብል ኣርእስትና ኣብዚ ክንዛዝም ኢና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ሓደ ሃይልካኒ ነርካ ዋርሳይ ዋርሳይ ምናልባት ኣይንህብን ኢና ግን ዕድል ክበካ ኣይሃብካንን ከይትብል ዕድል ክበካ ሓንቲ ግዜ ሕፅር ኣቢልካ ንዓኻ። ሕራይ የለን ኣየልዓለን ዋርሳይ ዝሓየለ ወለዶ ኢኻ ትብል ነርካ። ስለዚ ተኸታተልቲ መደብና መደብ ደቂ ሓደ ልቢ ሰዓትና ኣኺሉ ኣብዚ ሰዓት እዚ ከምቲ ልሙድ ክብርን ሞገስን ንጀጋኑ ሰማእታትና፣ ስንኩላትና መናእሰይ ሰማእታትና እዮም። ንዕኡ ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ገቢል ኤርትርያ።